ኦኬ። እምበር ኩልኹም ኣቲኹም ዘለኹም ብመጀመርያ ሰላም ንኹልኹም። ብሃገሮምን ብወገኖምን ኣዝዮም ዝግደሱ ኤርትራውያን ሓካይም ዶክተር ሃና ሃብቱ፣ ኢንፌክሽየስ ዲዚዝ ስፔሻሊስት፣ ዶክተር ተኪኤ ተስፋይ ደብረጽዮን፣ ፋሚሊ ፕራክቲሽነር፣ ዶክተር ሰናይት ኣብርሃም፣ ፔዲያትሪሽን፣ ብዛዕባ እዚ ንዓለምና ኣናዊጽዎ ዘሎ ለበዳ ኮሮና ቫይረስ ብኮቪድ-19 ዝፍለጥ ኣገዳሲ ዝኾነ ሓበሬታ ክህቡና እዮም። ነዚ መደብ እዚ መወሃሃዲ ወይ ከዓ ኣወሃሃዲ ዶክተር መንግስ ባይሩ እዩ። ዶክተር መንግስ ባይሩ ቸርማን ኤንድ ሲኢኦ ናይ ባይሬክስ ኢንስቲትዩት ኦፍ ሄልት ኤዱኬሽን ኤንድ ሪሰርች እዩ። ዶክተር መንግስ ምናልባት ብፍሉይ ፕሮግራም ካልእ ግዜ ክንዘራረበሉ እኳ ዝግባእ እንተኾነ፣ ንሃገርና ኤርትራ ዝገብሮ ዘሎ ሓገዛት ብዙሕ ኣብ ርእሲ ምዃኑ፣ ብዘይ ብኡ እውን ኣብኡ እንዳኸደ ሓገዛቱ ብብዝሒ ከም ዝገብር በዚ ኣጋጣሚ ምግላጹ ኣገዳሲ ይመስል። እዚ ናይ ሎሚ ተጀሚሩ ዘሎ መደብ በብግዜኡ ንዝርከብ ምዕባለታት ምፍላጥ ከኣ ብቐጻሊ ኣፍልጦኦም ከካፍሉና እዞም ምሁራትና ምዃኖም እንዳሓበርና፣ ነዚ መግለጺ እዚ ዝህቡና ዘለዉ ሓካይምን ናብዚ ፕሮግራም እዚ ትሳተፉ ዘለኹምን ብስም ሃገራዊ ሽማግለ ከመስግን እፈቱ። እምበኣር ናባኻ ዶክተር። የቐንየለይ ራይ እብራሂም፣ እንዳመስገንኩ እየ። ቀዲመ በዚ ዝተገብረልና ኣብ ሓፂር ግዜ ምትሕብባር፣ ብኣኹም ይኹን ብኩሉ ግዱስ ህዝብና ብጣዕሚ ነመስግን። እሞ ከምዚ ኩልና ንፈልጦ እዚ ሕጂ ንነብሮ ዘለና ኩነታት ብጣዕሚ ኣስጋእን ኣሸጋርን ኩነታት ስለ ዝኾነ፣ እሞ ኸዓ ብዓይኒ ሕክምና ብዙሕ ነገራት ንክንገብሮ ዘሎናን ዝግብኣናን ገለ ስለ ዘሎ፣ ንዑታት ኣስፋሕ ኣቢሎም ምእንታን ንክሕብሩና እዞም ሰለስተ ክኢላታት ሓኻይም ኣሕዋትን ኣሓትን ዓዲምናዮም ኣለና። ስለዚ ብመጀመርያ ንዓታቶም ኣጸቢቐ ከመስግን ከኣ ይደሊ። እሳቶም ሰለስተ ሃይሊ ሪስፔክትድ ዝኾኑ ሓኻይም ኣብ ፔሸንት ኬር ዘለዉ ኣብ ሰሜን ኣሜሪካ እዮም። ቀዳመይቲ ከምቲ ዝበልካዮ ዶክተር ሃና ሃብቱ፣ ፍሉይ ዝበለ ክእለት ናይ ተለጋጋቢ ሕማማት ዘለዋ ኢንፌክሽን ስፔሻሊስት ኣብ ቦስቶን ኤርያ እያ። ብጀካ ንሱ ዶክተር ሃና ኣድቫይዘር ናይቲ ዲፓርትመንት ኦፍ ሄልት ናይ ማሳቹሴትስ ኣብ ናይ ቱበርኩሎሲስ ኢልካ ኣብ ናይ ሄፓታይተስ ሲ ፍልይ ዝበለ ክእለት ስለ ዘለዋ፣ ከም ቦርድ ኦፍ ዳይሬክተር ኦር ኣድቫይዘር ኮይና ከዓ ትዋሳእ እያ ማለት እዩ። ዶክተር ተኪኤ ፋሚሊ ፕራክቲሽነር ኣብ ካይዘር ፐርማነንተ ኤርያ ኣብ ሳንሆዘ ዘሎ ናይ ነዊሕ ዓመታት ተመክሮ ኣብ ዝተፈላለየ ፊልድታት ዘለዎ፣ ኣብ ርእሲኡ ብናቱ ፍሉይ ተበግሶ እዚ ኩነታት ምስ ረኣዮ ጠጠው ከም ዘይብልን ኣበይ ከም ዝኸይድ ከም ይሪኦ ከም ዝነበረ ብኡ ተበጊሱ፣ ዋ፣ እዚ ሲ ንህዝብና ብትግርኛ ዝኾነ እንታይ ዝበሃል መግለጺ ክህብ ኢሉ ባዕሉ ተበጊሱ ሓንቲ ቪድዮ ኣቕሪቡ ኣሎ። እታ ቪድዮ ከማን ኣብ ዩቱብ ተዘርጊሓ ኣላ። ስለዚ በብወገንኩም ክትርእይዋን ናብ ካልኦት ከኣ ክተተሓላልፍዋን ነማሕፅን። ብጣዕሚ ዝምስገን ስራሕ እዩ ሰሪሑ። ላስት ባት ኖት ሊስት ዶክተር ሰናይት ኣብርሃም ኣብ ፔዲያትሪሽን ፍሉይ ክእለት ናይ ቆልዑት ሒዛ ኣብዚ ግዜ እዚ ኦልሞስት ሪሊ ኤፒሰንተር ናይዚ ኮሮና ቫይረስ ኢንፌክሽን ኮይኑ ዘሎ ዌስት ኮስት ኣብ ዋሽንግቶን ስቴት እያ ትሰርሕ ዘላ። ኣብኡ ብዙሕ ፔሸንትስን ህዝብናን ገለ ዘለዎ ከባቢ ስለ ዝኾነ ንሳ ከዓ በቲ ብህዝብና መልክዕ እንታይ እንታይ ኣሎ ኩነታት ትሪኦ ዘላ፣ ብፍላይ ከዓ ኣብ ናይ መንእሰያት ሲ ከመይ ከመይ ከም ዘሎ ኩነታት ክተብርሃልና እያ። ተኺላ ሕጂ ናብቲ መደብና ንኽኣቱ፣ ቀዳመይቲ ሕቶ ዘላትኒ ንዶክተር ሃና እዩ። ዶክተር ሃና ሃብቱ፣ መቸም ከም ትሪኦ ዘለኺ እዚ ሓድሽ ቅድሚ ሕጂ ዘይተራእየ ኮቪድ-19 ቫይረስ ዝበሃል ረኽሲ ብዙሕ ዓለም ለኻዊ ጉድኣት ኣምፂኡን የምፅእን ኣሎ። እሞ ከዓ ኣብዚ ሓፂር ግዜ ወርሒ 11፣ 12 ናይ 2020 ንመጀመርያ ኣብ ወዲ ሰብ ዝረአ ዘሎ ረኽስታት እዩ ምፅኡ ዘሎ። እሞስ ከመይ እዩ? እንታይ እዩ? ቅድሚ ሕጂ ኮሮና ቫይረስ ሓድሽ ኣይኮነን። እዚ ነዚ ኮቪድ-19 ሲ እንታይ እዩ ፍልይ ዘብሎን እንታይ ጉድኣት ከየምፅእ ኣሎን? ፅቡቅ ጌርኪ ኣስፋሕ ኣቢልኪ ተትገልፅልና ፅቡቅ ነይሩ። ዶክተር ሃና? ሰላማት። እቲ ሕቶ፣ ዶክተር መንግስቲ ሓተቶ፣ ከመይ እዩ እዚ ኮሮና ቫይረስ ሓድሽ ድዩ ዋላ ከመይ ዝመፅእ እውን እዩ ዝብል ዘሎ። ኮሮና ቫይረስ እቲ ሓድሽ ኣይኮነን ምኳን፣ እቶም ፋሚሊ፣ ካልኦት ፍልይ ዝበሉ ከዓ ኣለዉ። ከምዚ በዓል ኮመን ኮልድ ዓይነት፣ ሰዓል ወዲ ሰዓል ብክረምቲ ዝመፅእ ንዕኡ ከዓ ዝፈጥሩ ኣለዉ። ግን እዚኣቶም ከምዚ ሕጂ ዘሎ፣ ሕማቅ ኩነታት ዘውድቕ ኣይኮነን። እተን ሰለስተ፣ እተን ክልተ ብጀካ ኮሮና፣ እዚ ኮቪድ-19 ዋላ ኮሮና ቫይረስ 19 ዝበሃል ዘለዋ ከዓ እቲ ሓንቲ፣ መርስ ትበሃል ካብ ናይ ሚድል ኢስተርን ዝመፀት እያ። እሳ ከዓ ብ2012 ዝተለዓለት እያ ነራ። ዳርጋ 2500 ዝኸውን ሰብ፣ ተለኪሙ፣ እቲ ጉድኣት ናይ ወዲ ሰብ ዝመፀኻ ዳርጋ 800 ገለ ኸውን፣ ግን ሽዑ ሕማም ማለት እዩ። ቅድሚኣ ከዓ ሳርስ ትበሃል ናይ ሳርስ ኮቪድ 2 ትበሃል፣ ካብ ቻይና ትነቐለት ከዓ ካልእ ነራ ብ2010 ዳርጋ 8000 ገለ ዝኸውን ሰብ መብዛሕትኡ ብቻይና ናብ ከባቢኣን፣ ተለኪሙ ማለት እዩ። ካብኡ ከዓ እቲ ጉድኣት ናይ ወዲ ሰብ ወይ ከዓ መቕተልቲ ስጋብ ክንዲ ብዙሕ ኣይነበረን። እዛ ሕጂ መፅያ ዘላ ሕማም ግን፣ እዛ ኮቪድ-19 ይብልዋ፣ 19 ምክንያቱ እዚ ሕጂ 2019 ስለ ዝጀመረት ማለት እዩ። እዚ ቁሩብ ፍልይ ዝበለ እዩ። ምክንያቱ እቲ ኣለባብዳ ብጣዕሚ ብርቱዕ ኮይኑ ማለት እዩ። እቲ ኢንፌክሽን ሬት፣ ብጣዕሚ ዝለዓለ እዩ ማለት እዩ። ካብ ሰብ ንሰብ፣ ኣፀቢቑ እንታይ ሽሙ ዝመሓለፍ ሕማም ስለ ዝኾነ፣ ብከምኡ እዩ፣ ቁሩብ ኣሰኪሕና ዘሎ ማለት እዩ። እዚ ከዓ ክረአ ከሎ እቲ በዚ እዋን እዚ ኣትሊስት ሓደ 125,000 ንላዕሊ ህዝቢ፣ ግሎባሊ ማለት እዩ፣ በዚ ሕማም፣ ተለኺቱ ኣሎ። ካብ 4500 ንላዕሊ ዝኸውን ከዓ ሰብ ተጎዲኡ ኣሎ ማለት እዩ። እቲ ንምንታይ እዩ ከምዚ ሓያል ኮይኑ ዘሎ ማለት እንታይ እዩ? እቲ ኢንፌክቲቪቲ ሬት ማለት ካብ ሰብ ንሰብ ምትሕልላፍ ብዘይ መጠን፣ ቁልጡፍ ስለ ዝኾነ እዩ። እዚ ከዓ ሓደ ሰብ እንድሕር ደኣ፣ ሓሚሙ፣ በቲ ናይ ምትንፋስ ድዩ፣ በቲ ዓኽታ ድዩ፣ ዋላ በቲ ዓጥሸው ክብል ከሎ ነቲ ዝመፅእ ዘሎ ጥፍጣፍ ብከምኡ፣ ብቐሊሉ ክላገብ ስለ ዝኽእል እዩ። እቲ ዋና ነገር ከዓ፣ እዚ ሕጂ ዝርእይዎ ዘለዉ፣ ዋላ ኣብ ላስቲክ ድዩ፣ ኣብ ድራይ ሰርፈስ ማለት ዋላ ኣብ ዕንጨት ድዩ፣ ዋላ ኣብ ሓፃዊን ድዩ፣ ከይመተ ንቁሩብ መዓልትታት ወይ ሰዓታት ዝፀኒሑ ማለት እዩ። ሕጂ ቀረባ ግዜ ውሽጢ ዝበፀ፣ ገና ፓብሊሽ ዘይኮነ ስተዲ ኣሎ፣ መፅናዕቲ ዝተገብረ። ንምሳሌ ኣብ ላስቲክ ዳርጋ 16 ሰዓት ይፀንሕ ኣሎ ማለት እዩ ብሂወቱ እዚ ቫይረስ። ሕጂ እንድሕር ደኣ እቲ ሓደ ሰብ እንድሕር ተንኪስዎ ነቲ ላስቲክ፣ እቲ ቫይረስ ናብቲ ኢድ መሓለፍ ኣሎ ማለት እዩ። ሕጂ እንድሕር ደኣ እቲ ሓደ ሰብ፣ ብኢዱ ተለኪሙ እንድሕር ኣልዩ፣ ካልእ ሰብ ሰላም ክብል ድዩ ወይ ከዓ ገፁ ክርኢ ድዩ ወይ ከም እንድሕር ሒዙ እቲ ሕማም፣ እቲ ቫይረስ ሽዑን ሽዑን ዝተሓላለፍ ኣሎ ማለት እዩ። እንድሕር ደኣ ኣብ ሓፃዊ እንድሕር ኮይኑ ከዓ ስጋብ 13 ሰዓት ዝኸውን እቲ ቫይረስ ብሂወት ኣሎ ማለት እዩ። ሕጂ ዋላ ኣብ ኣውቶቡስ ክንከይድ ከለና ዲና፣ ዋላ ኣብ ባቡር ድዩ፣ ዋላ ዝኾነ ዓይነት ፓብሊክ ትራንስፖርቴሽን እንድሕር ደኣ እቲ ሕማም ሒዝዎ ዝነበረ ሰብ እንድሕር ደኣ ሒዝዎ ነቲ ሓፂን ድዩ ዋላ ነቲ ላስቲክ ድዩ፣ ንሕና ከዓ ብሃንደበት ሒዝናዮ እንድሕር ኮይንና ብከምኡ ከዓ ክንልከም ንኽእል ኢና። ወዲ ሰብ ኩል ግዜ ገፅና ንሕዝ ኢና፣ ኣፍና፣ ዓይንና ገለመለ ብከምኡ በቲ ሚከስ መምብሬን ማለት እዩ፣ በቲ ንዓይኒ እንድሕር ደኣ እደይ ተለኪሙ እንድሕር ኮይኑ በቲ ቫይረስ ብቕልጡፍ ነገር ክኣቱ ይኽእል ማለት እዩ። ብኡ እዩ እቲ ሰብ ሕማም፣ እንታይ ሽሙ ብቐሊሉ ዝተሓላለፍ ዘሎ ማለት እዩ። ኣራይ፣ ፅቡቅ። Thank you፣ ዶክተር ሃና። እቲ ሕቑፎ፣ ኢንኩቤሽን ፒሪየድ፣ ክንደይ እዩ? ንምሳሌ፣ ብዙሕ ንሰምዕ 14 መዓልታት ድምፂ ኳራንቲን፣ እቲ ሕቑፎ ማለት እቲ ኢንኩቤሽን ፒሪየድ ክንደይ እዩ? ንምንታይ እዩ ኸ 14 መዓልቲ ዝበሃል? እወ፣ እቲ ከምዚ ዝረአ ዘሎ እቲ ኢንኩቤሽን ፔሪየድ ካብ ዕለት 1 ጀሚርካ እቲ ሓደ ዝተለኽፈሉ ስጋብ 14 መዓልቲ ሲ ሕማም እንድሕር ዘርኢ ኮይኑ ሽዑ ከርኢ እዩ ማለት እዩ። ግዳስ እቲ ኢንፌክሽን፣ እቲ ናይ ሕማም ምልክት ዘርኢ ኣብ 5 መዓልቲ እውን ክጅምር ይኽእል እዩ። ግን ስጋብ 10 መዓልቲ ንብል ዘለና ሲ እንድሕር ሓደ ሰብ ናይ ብሓቂ እንድሕር ተለኺፉ ኮይኑ በቲ ሕማም ሲ ኣብተን 14 መዓልቲ ሲ ከርኢ ኣለዎ ምልክት ናይ ሕማም። እንታይ እየን ዘን ምልክት ማለት እንታይ እዩ? ፊቨር ወይ ከዓ ረስኒ፣ ብጣዕሚ ብውዑይ ብርቱዕ ረስኒ ከይኮነ ሲ 100.4 ዋላ 100.5 ዝመፅእ ዲግሪ ፋረንሃይት ማለት እዩ። ወይ ከዓ ሰዓል፣ ንቑስ ሰዓል ኣኽታ ዘይብሉ፣ ወይ ከምኡ ከዓ ናይ ትንፋስ ምሕፃር። እዚአን እተን ሰለስተ ኣለዋ ዝተባሃላ ምልክት። እዚአን ኣብዘን 14 መዓልቲ ውሽጢ እንታይ ሽሙ ኤግዚቢት ክገብር ኣለዎ ወይ ከዓ ክህልዎ ኣለዎ እዚ ከምዚ ዓይነት እንታይ ሽሙ ስምዒት። ድሕሪ እቲ 14 መዓልቲ ግን ተዘይ እንታይ ሽሙ ገይሩ የለን እቲ ሕማም ማለት እዩ። በዚ ከምኡ እዮም 10 መዓልቲ ዝብልዎ ዘለዉ። ሕራይ ጽቡቕ። እዘን ቀንዲ ምልክታት ሲምፕቶምስ ገለ ዝበልክየን ገሊአን ካብኣታተን ንምሳሌ ሕጂ በዓል እዚ ሕፅረት ምስትንፋስ ገለ ምስ ሎው ግሬድ ፊቨር ብሕልፊ ሕፅረት ምስትንፋስ ምስ በዚ ኣንዛይቲ ዘሎ ብሕልፊ ብዚ ሶሳይቲ ንቕመጦ ገለ እሞ ከዓ በዚ ፍርሒ ዘሎ ብኡታት ክመፅእ ይኽእል እዩ። እሞ ዶክተር ተኪኤ፣ I am sure ኣብቲ ክሊኒካል ፕራክቲስ ናትካ ሰባት ይመፅኹም ወይ ይድውሉልኩም ይህልዉ። እሞ እዘን መርእዮታት እዚኣተን እንተ ደኣ ሒዞም ሲ ሓደ ሕሙም ኦር ሓደ ፖተንሻል ሪሊ ፔሸንት ሲ እንታይ እዩ ክገብር ዘለዎ? እንታይ ሓበሬታ ትህብዎ ኣለኩም? ናብ ኢመርጀንሲ ሩም ድዩ ክኸይድ? ናብ ዶክተር ኦፊስ ድዩ ክኸይድ? እንታይ ቁሩብ ብዛዕባ እዚ ኣብረህ ተተብለና ፅቡቅ ነይሩ። ኦኬ። ሰላማት፣ ሰላማት፣ ሰምዑ ኣለኹም ዲኹም? እወ፣ እወ፣ ንሰምዓካ ኣለና። ኦኬ፣ thank you, thank you። ብመጀመርያ ንዶክተር መንግስተኣብ ከመስግን ይፈቱ። እዚ ግዜኻ ወሲድካ ምስቶም ካልኦት እውን ተሓባበሩኻ እዚ ዓይነት ቴሌኮንፈረንስ ምግባርካ ብጣዕሚ ዝምስገን እዩ። Thank you ክብለካ ደሊ ቅድሚ ምጅማረይ። ብዛዕባ እዛ ሕቶ ዝሓተትካያ፣ ሕጂ ንምሳሌ ንሕና ኣብ ክሊኒካሊ ክነግረካ ከመይ ፕራክቲስ ከም ንገብር ከም ዘለና፣ ብመጀመርያ ኣብ ኦፊስ ምርኣይ ሕሙማት ዳርጋ ጠጠው ኣቢልና ኢና። እሱ ከዓኒ ነቲ ኤክስፖዠር ንምቕናስ ተባሂሉ ዝተገብረ እዩ። ሕጂ ቤዚክሊ እንታይ ኢና ንገብር ዘለና? ብስልኪ ወይ ከዓኒ ብቪድዮ ቪዚት ኢና ንገብር ኣብ ካይዘር ማለት እዩ። ብሓፈሽኡ ክሊኒካል ጃጅመንት ኢና ንወስድ። ምክንያቱ ኣንለስ እቲ ሰብ ፍሉጥ ዝኾነ ምስ ኮቪድ-19 ፖዚቲቭ ዝኾነ ሰብ እንድሓር ተራኺቡ ነይሩ ወይ ከዓ ነቲ ሰብ ንሓር ካብተን ብሓይሊ ተበኪለን ዘለዋ ሃገራት ዝመፀ እንተ ደኣ ኮይኑ ዳይሬክትሊ ናይ ኮቪድ-19 ቴስት ክግበረሉ ምስ ኢንፌክሽስ ዲዚዝ ስፔሻሊስት ተዘራሪብና ሪፈር ንገብሮ ማለት እዩ። እቲ ካልእ ከዓኒ ከምዚ ሃና ዝበለቶ ናብተን ሲምፕተምስ ምስ ናይ ኮመን ኮልድ ድዩ ምስ ናይ ፍሉ ተመሳሳላይ እንድየን ብጣዕሚ የሸግረካ እዩ ክሊኒካሊ። ግን ከምዚ ሃና ዝበለቶ ቁሩብ ማይልድ ዝኾነ ፊቨር ሃልይዎ፣ ካፍ እንድሓር ሃልይዎ፣ ስፔሻሊ እንድሓር ናይ ምትንፋስ ሕፅረት ገይሩ ሞር ቱን ንገብር ናብኡ ገፅና እዚ ኮቪድ-19 ክኸውን ይኽእል እዩ ዝብል ግምታት ክህልወና ማለት እዩ። እንተ ደኣ እቶም ኮመን ኮልድ እንድሓር ርኢናዮም ፍሉ ርኢናዮም ዝያዳ ብዙሕ ሲምፕተምስ ኣሎ፣ ብዙሕ ምልክታት ኣለዎም ኮምፔሪንግ ምስ ናይ ኮቪድ-19። ሕጂ ኮመን ኮልድ ዩዥዋሊ ሰዓል ኣሎ፣ ኣብቲ እውን ሰዓል ኣለና፣ ፊቨር ኣሎ፣ ድኻም ስምዖም እቶም ሰባት፣ ቁሪ ቁሪ የብሎም፣ ርእሲ ሕማም ሒዞም፣ ሰውነትካ ከዓ ቅርጥማት ይገብረሎም፣ ፈሳሲ ኣለዎም፣ ራኒንግ ኖዝ ኣለዎም፣ ኣፍንጮም ወረር ወረር ይብሎም ወይ ከዓ ስታፊ ኖዝ ንብሎ ከዓ ወይ ከዓ ኣፍንጮም ይዓብሶም ወይ ከዓ ጎረሮም ሕማም። እዚ ሕጂ ብዙሕ ሊስት ኣለዎ። እንድሕር ሓደ ሰብ ደው ኢለሉ እዚ ዓይነት እንድሕር ኢንፎርሜሽን ሂቡኒ ሞር ፕሮባብሊ እዚ ኮመን ኮልድ ወይ ከዓ ፍሉ ኢለ ክፈልየ ይኽእል ማለት እዩ። እንተ ደኣ ሓደ ሰብ ግን ሰዓል ኣለኒ ሎው ግሬድ ፊቨር 100.4፣ 100.5 ኮይኑ፣ ብሕልፊ እንድሓር ታሕተዋይ ምትንፋሳዊ ስምዒታት ምልክታት እንድሓር ኣለዎ፣ ሾርትነስ ብሬዝ እንድሓር ኣለዎ፣ that is most important. So እንድሓር እቲ ክሊኒካል ጃጅመንት very very thin እዩ። እንተ ደኣ ዓብዪ ሰብ ኮይኑ ወይ ካብ ነርሲንግ ሆም እንድሓር ኮይኑ ወይ ከዓ ካልእ ዓይነት ሕማማት እንድሓር ኣለዎ፣ ክሮኒክ ሜዲካል ኮንዲሽን ንብሎም ወይ ከዓ ንቡር ዝኾነ ሕማማት እንድሓር ሃልይዎ፣ ሽኮርያ ድያ ሃልይዎ፣ ደም ብዝሒ ድያ ሃልይዎ፣ ናይ ልቢ ሕማም ድኻም ድሃልዎ ወይ ናይ ሳምቡእ ፀገም ድሃልዎ፣ ደን እዚኦም ሃይ ሪስክ ስለ ዝኾኖም፣ ዋላ እኳ ናብ ኮመን ኮልድ ኣቢሉ ይኺድ፣ ድሓር ናብ ER ዲስካስ ጌርና ምስኦም ER we have specifically ዝኾኑ ትሬን ዝኾኑ ሓኻይም ኣለውና። ምስኦም ኮሚኒኬት ጌርና ናብኡ ሺፕ ንገብሮም። ድራይቭ ትሩ ቴስት ኣለና ኮቪድ-19፣ ኣብኡ ቴስት ይግበሩ። ግን እቲ ቴስት ንዝኾነ ዝግበር ስለ ዘይኮነ we trying our best to find those risk ዘለዎም ሰባት ንምርካብ ኢና ንፅዕር ማለት እዩ። ብሓፈሽኡ ከምዚ ኢና ንገብሮም ዘለና ኣብዚ ናትና ናይ ካይዘር። ኦኬ፣ ፅቡቅ፣ thank you። እቲ ብዛዕባ ናይ ዲያግኖስቲክ ቴስት ናብኣ ክምለስ እየ። ቅድሚኡ ግን መዛ ክትብላ ዝፀናሕካ ኣተሓሒዘ ንዶክተር ሰናይት እንታይ ክሓትት ምስ ደለኹ፣ ብፍላይ ንስኺ ናይ ንኣሽቱ ናይ መንእሰያት ፍሉይ ክእለት ስለ ዘሎኪ፣ እቲ ኣብ ሕብረተሰብና ዘይኮነስ in general ኣብ ኩሉ እንታይ ንሰምዕ፣ ንንኣሽቱ ንመንእሰያት ሲ ኣይሕዞምን እዩ፣ ወይ ከዓ እቲ ሪስክ ሲ it's a very low risk ይበሃል እሞ፣ ከመይ ትርእዮ? ከመይ እዩ እቲ ኩነታት እንተትገልፅልና ፅቡቅ ነይሩ ዶክተር ሰናይት። Thank you ዶክተር መንግስተኣብ፣ ኣብዚ ዝዓደምካኒ ብጣዕሚ የመስግን። እሞ ኣብዚ ኣጋጣሚ እዚ በዛ ሕቶኻ መሰረት እንታይ ክብል ደሊ፣ ቆልዑ ወይ ንኣሽቱ ኣይሕዞምን እዩ ማለት ትኽክል ኣይኮነን። ይተሓዙ እዮም፣ ቆልዑ ይሕዞም እዩ። እቲ ዓይነት ናይቲ ባህሪ ናይቲ ቫይረስ ግን ካብ ናይ ዓበይቲ ሰባት ፍልይ ይብል እዩ። ሕጂ እቲ ባህሪኡ ኣብቲ ወይ እቲ ናቱ ኤክስተንት ማይልድ ይኸውን ማለት እዩ። ኣብ ቆልዑ ማይልድ ክንብል ከለና እቲ ሲምፕተም ኣሎ ግን ብብርቱዕ ኣይኮነን። ብብርቱዕ እንድሕር ዘይኮይኑ ከዓ እቶም ቆልዑ ልክዕ ከምዚ ጉንፋዕ ዝሕዞም፣ ንእሽተይ ጉንፋዕ ሒዝዎም ዝሓውዩ፣ ልክዕ ዋላ ፊቨር ዋላ እዚ ትኩሳት፣ እዚ እንደገና ከዓ እዚ ደረቕ ሰዓል ወይ እንደገና ከዓ እዚ ፀረር ፀረር ምባል ወይ ከዓ ናይ ኣፍንጫ ዕብሰት ምግባር የምፃሎም እዩ። ግን እዚ ትንፋስ ሕፅረት ገለ ብዙሕ ኣይረኣይን እዩ ብኣቶም። ሕጂ ማይልድ ኮይኑ ይሓልፍ ማለት እዩ። እቲ ቫይረስ ግን ኣብቲ ነብሶም ግን ብብዝሒ ይረአ እዩ። ብብዝሒ ይረአ ክኸውን ከሎ እዚ ከዓ ናብ ምንታይ የጋልፅ ማለት እዩ? ንካልእ ሰብ ንምትሕልላፍ ክእለት ኣለዎም ማለት እዩ። ሕጂ እቲ ናይቲ ቆልዑ ከም ማይልድ ኮይኑ ሓልፈሎም ኣሎ፣ ይተሓዙ ኣለዉ። ከም ልክዕ ከም ሰቦም ከም ካልእ ከም ተዓብዩ ይሕዞም እዩ። ግን እቲ ናቱ ኤክስተንት ብጣዕሚ ማይልድ እዩ። ሕጂ ብከምዚ ይሓልፈሎም ኣሎ። ንምዝርጋሕ ነቲ ቫይረስ ግን ካብ መጠን ንላዕሊ ካብ ዓቢ ንላዕሊ ንሳቶም የዘርግሑ ማለት እዩ እምበር ኣለዎም ማለት እዩ። ሕራይ፣ ፅቡቅ። ሕጂ ፕራክቲካሊ ብሕብረተሰብና እንተ ደኣ ኬድናዮ እቶም ዕድለኛታት ስድራ ቤት ኣቦ ሓጎታቶም ዘለውዎም ኣብ ገዛ ክበፅሕዎም መፂኦም ክኾኑ ይኽእሉ፣ ወይ ካብ ቤተክርስትያን ረኽብዎም ይኾኑ። ሕጂ እዞም መንእሰያት እዞም ቆልዑት ሲ potential source of infection ምዃነ እዞም ሃይ ሪስክ ዝኾኑ ዕድመ ማለት እዩ። እወ፣ ንሳቶም ሕጂ ናይ ብሓቂ ፅቡቅ ፖይንት ኣምፂኻ ኣለኻ። ኣብ ኣቦታት ኣቦ ሓጎታቶም ወይ ዓባያታቶም ወይ ከዓ ዋላ ዓባያታቶም። እወ፣ ከምኡ ዝዓበዩ ሰባትን ኣብ ከባቢኦም እንድሕር ኣለዉ ንዓቶም ብቐሊሉ ስፕሬድ ክገብሩሎም ከተሓላልፎም ስለ ዝኽእሉ እቲ ዋና ሕጂ ከምዚ ዶክተር ሃናም ክትገልፆ እያ፣ እዚ ፕሪቨንሽን እዩ እቲ ዋና ብሎ ክንከላኸለሎም ዘለና። እቶም ቆልዑ ክሕፀቡ ኢዶም ከም ዘለዎም ወይ እንድሕር ክሕፀቡ ዘይክኢሎም ኣብ ቀረባ እንድሕር ዘየሎ ኣትሊስት 70% ኣልኮል ዘለዎ ሳኒታይዘር ክብሉ ኢዶም ክድረዙ ከም ዘለዎም፣ እንደገና ከዓ ኢዶም እዚ ኣፎም ብኢዶም ናብ ኣፎም ወይ ኣብ ዓይኖም ወይ ኣፍንጮም ሒዞም እንድሕር ኮይኖም ክሕፀቡ ከም ዘለዎም እዚ ብደንቢ ጥንቃቄ ክግበረሎም ዘለዎ እዩ። ክርድኡ እንድሕር ክኢሎም ንኣሽቱ እንድሕር ኮይኖም ባዕልና ኣዴታት ኣቦታት ንሕና ሓላፍነት እዩ ከነጥርዮም እቶም ቆልዑ ማለት እዩ። እንድሕር ዕብይ ኢሎም ኮይኖም ከዓ ከምኡ ከዓ ኣብ ትምህርቲ ይመሃሩ እዮም፣ ባዕልናም ክነምህሮም ኣለና። ከምኡ ጌርና ነቲ ናይቲ ቫይረስ ስፕሬድ ዝገብሮ ክእለት ከነምክኖ ንኽእል ኢና ማለት እዩ። Alright፣ ፅቡቅ፣ thank you። ስለዚ ፔሽንት እዚ ምልክታት ተራእዩ ናብ ሓኪሙ ደዊሉ ሕራይ፣ ምናልባት ብዝተፈላለየ ክራይቴርያ ክሊኒካል ጃጅመንት ገይሩ ሕራይ ምፃእ ገለ ክብል ይኽእል እዩ ናብቲ ክሊኒክ ኦር ናብ ሆስፒታል ክወስዶ ይኽእል እዩ። እሞ ዶክተር ሃና ኣብዚ ብዛዕባ ዳያግኖስቲክ ቴስት ነቲ መርመራታት መግበሪ ዘድሊ ናይ ኮሮና ቫይረስ ኪት ተጋራጫዊ ዝኾነ መልእኽትታት ብፓብሊክ ሄልት ዲፓርትመንት ወይ ከዓ ብመንግስታዊ ደረጃ ኣብ ኣሜሪካ ንሰምዕ ኣለና። ገሊኡ ኣሎ ይበሃል፣ ኣብ ገሊኡ የለን ይበሃል። እቶም ክሊኒሻን ክትዛረቦም ከለኻ ቁሩብ ንገዛ ርእሶም የስግኦም እዩ ዘሎ። እሞ እንታይ እዩ እቲ ኣሎ ድዩ የለን ድዩ? ከመይ እዩ እቲ፣ ንምንታይ እዩ እቲ ብብዝሒ ተስት ዘይግበር ዘሎ ኣብ US? እንታይ እዩ እቲ ክራይቴርያ? ኣይ ኖ ካብ ስቴት ናብ ስቴት ይፈላለዩ፣ ግን ብናይ ማሳቹሴት ጌርክ እንተ ደኣ ጀሚርክልና ድሕሪኡ ናብ ዋሽንግቶንን ካሊፎርኒያን ንኸይድ ማለት እዩ። እቲ ከምቲ ሓቂ እዩ፣ እቲ መንግስቲ ዝብለና ብሕልፊ ፕሬዚደንት ዝብሎ እንታይ እዩ ብዙሕ ኮንፊውዝ ዝገብር፣ ምክንያቱ እቲ ዘየሎ ኣሎ እንዳበለ እዩ ዝዛረብ ነው። ብሓቂ ሕፅረት ብዘይ መጠን ኣሎ። በዓል ሳውዝ ኮሪያ ኣትሊስት 10,000 ተስት ብመዓልቲ ገብሩ። ንሕና ግን ስጋብ ሕጂ 10,000 ኣይመልአን ኣብ ሙሉእ ዓለም፣ ኣብ ሙሉእ ሃገር ማለት እዩ። ምክንያቱ እቲ ኣቬይላብል ኪት የለን፣ እቲ ናይ ተስት መግበሪ ስለ ዘየለ እዩ። ስለምንታይ እዩ ዘየሎ? ምናልባሽ ኣብ ፖለቲካ ገለ ክንኣቱ ይደልና፣ ግን ብዙሕ ተቋረፀ ነገር ኣሎ፣ ተቐነሰ ነገራት በዚ ሓድሽ ኣድሚኒስትሬሽን ዋላ ኣብ CDC ድዩ ገለ ክሰርሕዎ ዘይከኣለ ብዙሕ ነገራት ኣሎ፣ በቲ ናይ ፈንድ ሊሚቴሽን ተላዕለ። ስለዚ እቲ ክእለት የለን ኣይነበረን ማለት እዩ። ዋላ እሳቶም ተገበርዎ እውን ሪስትሪክሽን ተኣሽሙ፣ እቲ ምክንያቱ ኣይፈልጥኒ ግዳስ፣ እቲ ተስት ካብ CDC ጥራይ ከም ዝመፅእ ገይሮምዎ። ግን በዚ ናይ ኣውትብሬክ ከምዚ ናይ በዓል ሲያትል ድዩ ዋላ በዓል ኒውዮርክ ገለመለ ናይ ግድን ሪሊስ ክገብርዎ እንተኣሽሙ ተገዲዶም ማለት እዩ። ሕጂ ንሕና ኣብ ማሳቹሴትስ ኣለና፣ እቲ ዘለና ግን ብጣዕሚ እንተኣሽሙ እዩ፣ ሕደት እዩ። ስለዚ ሪስትሪክሽን ኣለና፣ ናይ CDC ዘውፅኦ ክራይቴርያ ኣሎ። ንሕና ከዓ ኣብ ማሳቹሴትስ ስፔሲፊክ ክራይቴርያ ኣለና። ሓደ ሰብ እንድሕር ደኣ ብሲምፕተም ናይ፣ ማለት ሲ ምልክት ናይ ሕማም ናይ ኮቪድ ናይዚ ኮሮና ቫይረስ እንድሕር እንታይ እሺ መፅዩ፣ እተን ክራይቴርያ ክነማልአላ ኣለና። ማለት ሲ ሽዱሽተ ክራይቴርያ ኣለና። ሓደ ከምቲ ቅድሚ ዝበልክዎ ማለት ናይ ሄልት ኬር ወርከር እንድሕር ኮይኑ ወይ ዶክተር ወይ ነርስ ወይ ገለ ምስ ኣብ ሕክምና ውሽጢ ናይ ሕክምና ዝሰርሕ ሰብ ወይ ከዓ ፓራሜዲክ ገለ እንድሕር ኮይኑ እሞ፣ እንድሕር ደኣ ሲምፕተም ኣለዎም ወይ ሰዓል ድዩ ወይ ገለ ድዩ ንእሽተይ ፊቨር ገለ እንድሕር ኣልዩ፣ እዚኣቶም ቸክ ክግበሩ ይኽእሉ እዮም። እቲ ካልእ ከዓ ወይ ከዓ ኣብ ግሩፕ ሆም ድዩ ዋላ ኣብ ቤት ትምህርቲ ድዩ እንታይ ሽሙ ክሎዝ ኮንታክት ዘለዎ እንታይ ሽሙ ብዳያግኖስ ዝኾነ ብናይ ኮቪድ 19 እንድሕር ሰብ ኣልዩ እሞ እቲ ሰብ እንድሕር ደኣ ኣሶሲየት ገይሩ ወይ ከዓ ኣብ ክሎዝ ፕሮክሲሚቲ እንድሕር ፀኒሑ ምስ ሰብ፣ እንድሕር ደኣ ፊቨር ወይ ድማ ዝኾነ ዓይነት ሰዓላት ገለ መለ እንድሕር ኣርእዮም እዚኣቶም ከዓ ቴስት ክገብሩ ይከኣሉ እዮም። ወይ ከዓ ኣብ ሆስፒታል ዝኣተወ ሰብ ፊቨር እንድሕር ኣልይዎ፣ ናይ ምትንፋስ ፀገም፣ ናይ ሳምባ ፀገም እንድሕር ኣርእዮም እዚኣቶም ከዓ ቴስት ክግበሩ ይኽእሉ እዮም። ወይ ድማ ብርቱዕ ናይ ምትንፋስ ሕማም ዘለዎም እንድሕር ኣርእዮም፣ እዚ ማለት ኣብ ነርሲንግ ሆም ድዮም ዋላ ሸልተር ወይ ድማ ፕሪዝን፣ እዚኣቶም እንድሕር ኮይኖም እንድሕር ንእሽተይ ሲምፕተም እንድሕር ኣርእዮም እዚኣቶም ከዓ ቴስት ክግበሩ ይኽእሉ እዮም። ወይ ከዓ ክሎዝ ኮንታክት ነቲ ብተለኽፈ ሰብ፣ እቲ ናይ ኮቪድ 19 ወይ ድማ በቲ ኮሮና ቫይረስ ተለኽፈ ሰብ እንድሕር ኣልዩ እሞ፣ ዋላ ሲምፕተም ተዘይብሉ እንድሕር ደኣ ፍሉጥ ኮይኑ እሞ እንድሕር ተወሰነ ቦታ ማለት፣ ሰዓታት እንድሕር ምስ ሰብ ፀኒሑ እንድሕር ደኣ ፊቨር ወይ ድማ ዝኾነ ሰዓል እንድሕር ገይሩ እዚኣቶም ከዓ ቴስት ክግበሩ ይኽእሉ እዮም ማለት እዩ። ወይ ድማ ካብ በዓል ዓዲ ጥልያን ድዩ እዘን ሌቭል 3 ሪስትሪክሽን ዝበሃላ ሃገራት በዓል ቻይና፣ በዓል ኮርያ ካብኡ እንድሕር ዝመፀ ሰብ ኮይኑ እሞ እንድሕር ደኣ ምልክት ኣርእዩ፣ ወይ ድማ ኣብ 14 መዓልቲ ኳረንቲን ኮይኑ እንድሕር ምልክት ኣርእዩ እሱ ከዓ ቴስት ክግበር ይኽእል እዩ። ስለዚ እዚ ሊሚቴሽን ወይ ሪስትሪክሽን ኣቬይላብሊቲ ስለ ዘየሎ እዩ። ግን እንድሕር ደኣ ሞር ኪትስ እንድሕር፣ ወይ ድማ ናይ ቴስቲንግ እንታይ ሽሙ እንድሕር ተረኺቡ፣ ሕጂ ነዞም ነቲ ፕራይቬት ኢንስቲቱሽንስ ይኹና ዋላ ላቦራቶሪስ የተባብዕወን ኣለዉ ክገብሩ እንድሕር እሱ ኮይኑ ግን፣ ምናልባሽ ንርኢ ንኸውን እቲ ሰብ ከም ድላዩ ቴስት ክገብር እንድሕር ደኣ ሲምፕተም ኣለዎ፣ እቲ ሪስትሪክሽን ክህሉ እዩ ኣብ ዝኾነ ግዳስ ክንዲ ብርቱዕ ሪስትሪክሽን ኣይህሉን ኢለ ይኣምን። ሕራይ፣ ድራይቭ ትሩ ኣብ ገሊኡ ቦታታት ተጀሚሩ ይበሃል። So drive through እንተ ደኣ ኮይኑ ደኣ ከመይ ገይሩ እሞ፣ I thought that really እቲ criteria relatively strict ዝኾነ። እወ፣ ግን I think እንታይ ኮይኑ መስለካ፣ ኣብ ቦታታት ከምዚ በዓል ሲያትል፣ I think drive through ሰሚዐ ኣለኹ፣ ኣብ ኒው ጀርሲ ድዩ ዋላ ኣብ ኒው ዮርክ፣ እተን ስቴት ባዕላተን እንታይ ሽሙ፣ እርምጃ ወሲደን ከም ዝህሉ ገይረን ኣለዋ ኣብ ገገሊኡ። ስጋብ ክንዲ ምንታይ ልክዕ ምዃኑ ኣይፈለጥኩን። ግን እንድሕር ደኣ availability እንድሕር ኣልዩ ናይቲ test kit፣ እቲ ፕሮግራም ንቅድሚ ሕጂ፣ ንድሕሪ ሕጂ ዝኸይድ ከምኡ ክህሉ ኣለዎ ኢሉ ዝእመን እዩ። ሕራይ፣ ዶክተር ሰናይት፣ ኣብ ዋሽንግቶን ስቴት ኤፒሰንተር unfortunately ዳርጋ ኮይኑ ኣሎ። እንታይ ርእይቶ ኣለኪ ብዛዕባ እዚ ዳያግኖስቲክ ቴስት? እወ፣ ያ፣ ዳያግኖስቲክ ቴስት ሕጂ እቲ ቅድሚ ክልተ ሰሙን ኣቢሉ ክሳዕ ሓደ ሰሙን ኣቢሉ ብናይ CDC ጋይድላይን፣ እንደገና ከዓ ከምዚ ዶክተር ሃና ክትገልፆ ዝፀንሐት ብናይ ፓብሊክ ሄልት ጋይድላይን ብናህና ብናይ ካውንቲ ናብቲ ዘለና ዓዲ ማለት እዩ፣ ብኸምኡ ተቢልና ተመስሪትና ቴስት ንገብር ነይርና ማለት እዩ። ሕጂ ግን ኩሉ ነገር ኣብ መዓልቲ መዓልቲ እንዳተቐየረ መፅእ ኣሎ ማለት እዩ። ሕጂ እንዳተቐየረ ስለ ዝመፀ እቲ ጋይድላይንን ተሪፉ፣ ሕጂ ብናህና ክሊኒካል ጃጅመንት፣ ክሊኒካል ጃጅመንት ማለት በቲ ናይቲ ዶክተር ዝሪኦ ዘሎ ነቲ ሕሙም ከም ንስኻ ከም መረዳእታኻ ከም ንዓኻ በድላይነቱ ፈተና ክትገብረሉ ወይ እዚ ቴስት ክግበረሉ ብኸምኡ ሕጂ ተመስሪቱ ኣሎ ማለት እዩ። ሲያትል ካብ መጠን ንላዕሊ እቲ ኬዝ እንዳበዝሐ ስለ ዝኸደ ማለት እዩ። ሕጂ ኣነ ከም ፒዲያትሪሻን መጠን ክሳዕ ክልተ ሰሙን ወላ ሓንቲ ቴስት ብጣዕሚ ሽግር ነይሩና ማለት እዩ፣ ቴስት ክንገብር ንዝኾነ ሰባት ማለት እዩ። ሕጂ ግን ቅድሚ ሰሙን ኣብቲ ናህና ናይ ላቦራቶሪ ናይ ኩሉ ግዜ ንብለሉ እንሰዶ ኦርደር ንገብረሉ ኮስት ዝበሃል ላቦራቶሪ ኣሎ። ሕጂ ኣቬይላብል ገይሩልና ንሕና ንዝጠርጠርናዮ ሕሙም ቴስት ክንገብር፣ እንታይ ዝበሃል ማለት እዩ፣ ይሕግዘና ኣሎ ማለት እዩ፣ እቲ ላብ ማለት እዩ። ሕጂ like it may take about 3 days፣ ሰለስተ መዓልቲ ገለ ይውድኣሉ ነቲ ሪዛልት ክመፅእ። ግን ኣብዚ ሰለስተ መዓልቲ ነቲ ሕሙም ዝረኣናዮ እንድሕር ድሓን ኮይኑ ንገዝኡ ንሰዶ፣ ኳራንቲን ኮይኑ ኣብ ገዝኡ ንሰዶ ማለት እዩ። ኳራንቲን ያው ን14 መዓልቲ ከይወፅእ ካብ ገዝኡ ብኸምኡ ኣድቫይስ፣ ብኸምኡ እንታይ ዝበሃል ሓበሬታ ንሰዶ ማለት እዩ። እንድሕር ካልእ ዓይነት ሲምፕተምስ ናይ ብሓቂ ናብ ሆስፒታል ክበፅሕ ዘለዎ ኮይኑ ዓይነት ተራእዩና ግን ብሕልፊ ሾርትነስ ኦፍ ብሬዝ እንድሕር ኣለዎም ኮይኑ ናብ ሕክምና ብኣምቡላንስ ጌርና ንሰዶም ማለት እዩ። ኣነ ኣብ ክሊኒክ እየ ዝሰርሕ ዘለኹ። እንደገና ኣብ ሆስፒታል ከዓ ኣድሚት ንገብሮም ማለት እዩ። ኣብ ሆስፒታል እንድሕር ኣድሚት ጌርናዮም ከዓ ባዕልና ኣብቲ ኣድሚት ዝገበሮ ዶክተር ይኸይድ ማለት እዩ ምስቲ ሆስፒታል። ኣነ ክሎዝሊ ምስ ሲያትል ችልድረንስ ሆስፒታል እየ ዝሰርሕ። ስለዚ ብኸምኡ መሰረት እቲ ሕሙም ይኸይድ ማለት እዩ። ስለዚ እቲ ቴስት ሕጂ፣ እወ፣ እቲ ሪሶርስ ብጣዕሚ፣ ማለትሲ ብደንቢ ክንጠቃቅምኡ ክንፈልጦ ኣለና። ከምታይ ንኩሉ ሰብ ንዝመፀ ላይክ ፍሉ ላይክ ሲምፕተም ሒዝዎ ንኩሉ ቴስት ክንገብሮ ማለት ኣይኮነን። እቲ ንሕና ሃይሊ ሰስፒሸስ ዝኾንናሉ ሕሙም መሪፅና ግን ቴስት ክንእዝዝ፣ በቃ ወላ ሓንቲ ሪስትሪክሽን የብልናን ማለት እዩ። ሕጂ as of last week ማለት እዩ። ሕጂ እዚ ንዓና ብዙሕ ሓገዝ ዝኾነና ማለት እዩ። ኣይናይ ፍሉ ኣለዎ፣ ኣይናይ ኮቪድ ኣለዎ ኢልና እቲ ሃይ ሪስክ ድማ ካብ ናይ ኣነ በቲ ናተይ ፕራክቲስ ዝገብሮ ናይ ቆልዑ ማለት እዩ። እቶም ሃይ ሪስክ ዝኾኑ ቆልዑ ብሕልፊ ኣዝማ ዘለዎም ድዩ ወይ ሕዱር ሕማም ዘለዎም ድዩ ወይ ከዓ ኣብ ካንሰር ትሪትመንት ዘለዉ ድዮም፣ እዚኣቶም ኩሎም ንዓቶም ብፕራዮሪቲ ብምሃብ እቲ ቴስት ንገብሮ ኣለና ማለት እዩ since last week። ሕጂ እቲ ብኸምኡ እዩ ዝኸይድ ዘሎ ማለት እዩ። ፅባሕ ከዓ ኔክስት ዊክ ከዓ እንታይ ከም ንገብር ከዓ ክንርኢ ኢና። ኤቭሪ ደይ ብዙሕ ነገራት ለውጥታት እንዳተረአየ እዩ ዝኸይድ ዘሎ። ሕራይ፣ ፅቡቅ። እሞ በቲ ትርእዮ ዘለኺ ኣብቲ ዋሽንግቶን ስቴት ክሬ ከባቢ፣ ቁሩብ ሕጂ ናብ ናይ ሕብረተሰብና ገለ ክንኣቱ፣ ከመይ ኣብቲ ክሊኒካል ፕራክቲስ ይኹን ወይ ከዓ ኣብቲ ናይ ኮሚኒቲና በቲ ትርእዮ ዘለኺ ሲ ሕብረተሰብና ከመይ ኣሎ? እንታይ ትሰምዒ ኣለኺ? ዝኣክል ምቅርራብ ንገብር ኣለና ዶ ይመስለኪ? እሞ እንታይ ለበዋ ኣሎኪ? እወ፣ እቲ ማስ ሚድያ ኣሎ እንድዩ፣ ኩሉ ሰብ እቲ ማስ ሚድያ ብዝህቦ መሰረት ይሰምዕ ኣሎ። ግን ክሳዕ ክንደይ መረዳእትኡ ናህና ህዝቢ፣ እሱ ብደንብ ክገልፆ ኣይክእልን እዩ። እቲ መረዳእትኡ ካብ ሰብ ናብ ሰብ ክፈላለ ይኽእል ይኸውን። እንደገና ከዓ እቲ ናቱ ኣቀራርባ ከዓ ካብ ሰብ ናብ ሰብ ይፈላለ ይኸውን። ብሕልፊ ኣብ ሲያትል ሕጂ ሕዱር ሕማም ዘለዎም ዓበይቲ ሰባት ኣለውና። ሕጂ እታቶም ዓበይቲ ሰባት ክህልውና ከለዉ፣ እዚ እንታይ ተዳሊኹም ክትብሎም ከለኻ ናይ ሕክምና መድሃኒቶም ሕጂ ንኣብነት ሓደ ሽኮር ዘለዎ ሰብ ሓደ ወርሒ ድዩ ናይ ክልተ ወርሒ ኣቐሪቡ ክጸንሕ ኣለዎ ኣብ ገዝኡ ወይ ክሳብ ሰለስተ ወርሒ ቀሪቡ ክጸንሕ ክኽእል ኣለዎ። ስለምንታይ ኣድላይነት ዘይብልካ ኣብ ሕክምና ክትከይድ ብጣዕሚ ከቢድ እዩ። ኤክስፖዝ ንምግባር ኢኻ ትኸይድ ማለት እዩ። ናትካ ናይ ሕሙም እንታይ ዝበሃል ናብ ሓኪምካ ክትከይድ ከለኻ ካልእ ዓይነት ሕማም ሒዝካ ክትመጽእ ስለ ትኽእል። ስለዚ እሱታት ብጣዕሚ የገድሰኒ። I don't think፣ ብናተይ ኣረኣእያ ብዙሕ ሰብ ብኡ ተዳልዩ ዘሎ ኣይመስለንን። ብሕክምና ወይ እቶም ሕደር ሕማም ዘለዎም መድሃኒቶም ቀሪቦም ዘለዉ ኣይመስለንን። ንሱ ሓበሬታ ለበዋን ክህብ ደሊ ኣብዚ፣ even though adult ዶክተር እንተዘይኮንኩ፣ ማለት medical doctor፣ ሕጂ እቲ ሓደ ሓደ ነገር ዘድልዮም ብናይ ሕክምና ዝተመስረተ፣ unless they're sick፣ እንታይ ዝበሃል፣ ናብ ናቶም ዶክተር ክኸዱ ከም ዘይብሎም፣ እቲ መድሃኒቶም ኩሉ ተቐሪቡ ክጸንሖም፣ ኩሉ ኣኪቦም ክጸንሑ ለበዋ ገብር ማለት እዩ። ብዛዕባ ናይቲ ፕሪቨንሽን ከዓ ክርድኦም ሓደ ሓደ እቲ ናይ ሃንድ ሳኒታይዘር፣ ገጾም ናይ ኢዶም ምሕጻብ፣ እሱ ከዓ፣ ናይ ብሓቂ ለበዋይ ጽቡቅ ገይሮም ንክሕጸቡ፣ ብዝኾነ ዝተንከፍዎ ነገር ክሕጸቡ ከም ዘለዎም፣ ኢዶም ገይሮም ገጾም ክትንክፉ፣ ዓይኖም ክትንክፉ፣ ወይ ከዓ ኣፎም ክትንክፉ ጸኒሖም ክሕጸቡ ከም ዘለዎም እሱታት ለበዋ ገብር። እንደገና ከዓ ካብ እዚ ዲስታንሲንግ፣ ካብ ሰብ ከዓ ተረሓሒቖም ምርሕሓቅ ክህሉ ከም ዘለዎ እሱ ለበዋ ገብር። እንደገና ከዓ ኣብ ብዙሕ ኣኼባ ዘለዎ ከዓ ማለት ኣድላይ እንድሕር ዘይኮይኑ ክዕቀቡ ከም ዘለዎም ናይ ብሓቂ ለበዋ ገብር። ብሕልፊ ዓበይትን ሕዱር ሕማም ዘለዎም ሰባትን። እንደገና ሕጂ ከም ንሪኦ ዘለና ኣብ ዘለኽዎ ኣብ ሲያትል ብምሉእ ትምህርቲ ተዓጽዩ እዩ። ሕጂ እቲ ናይ ብሓቂ እቲ ሰብ እቲ ናይ ውልቀ ሰብ ናቱ ሓላፍነት እዩ። ነዚ ሕማም ክንዓግቶ ንኽእል ንሕና ናይ ኩላህና እንታይ ዝበሃል ስለ ዝኾነ ብኸምዚ ክላቦ ፈቱ። ካልእ ከዓ I think፣ እዞም ብጾተይ ዶክተር ሃና and ዶክተር ተኪኤ ከዓ ክገልጽዎ ከዓ ዕድል ህቦም ማለት እዩ። ሕራይ፣ ምስኣ ተሓሒዘ እንታይ ክዝክር ጸኒሐ ሕጂ ብመወዳእታ 80ታት እዚ ናይ HIV ኤድስ እንታይ ዝበዝሓሉ ዝነበረ ኩነታት ግዜ ዝከረኒ። ሽዑ ኣብ ሎስ አንጀለስ ንሕብረተሰብና፣ ዋላ ኣብዚ ቤይ ኤርያ ከማን ሰሚናር ክንህብ ይዝከረኒ። ሕጂ ኣብቲ ሰሚናር ዋላ ከም ሰሓቅ ደኣ ይኹን እምበር እንታይ ኢሉ ሓደ ሓቲቱና፣ እምባ፣ እዚ እኮ ንዓና ብዙሕ ዘርኢ እኮ ኣይኮነን፣ ንምንታይ እዚ ትገብሩ ኣለኹም? ንሕና እዚ እቲ ካልቸርና ከምዚ እዩ፣ ኣብ ርእሲኡ ከዓ በርበረ እንዶ ኣዋዘን ገለና ኣብዚሕና ስለ ንበልዕ ሲ ኣይትንክፈናን ኢሉ ከም ሰሓቅ ኣቕሪብዋ ዝብለኪ። እዚኣ ሕጂ ዋላ ሕጂ ከማን ኣብ ዝተፈላለየ መንገድታት ትሰምዑ ከምኡታት። ሕጂ ሓንሳ once and for all ዶ ክነደቅሳ ምስ ከኣልና እዚ ሲ ቁሩብ፣ እቲ ዳስሓቅካ እንዳበልካን ዝብል ሲ፣ ቁሩብ ነቲ ኣለርቲ ክኾኖ ኣለዎ ዝግባእ ሕብረተሰብና ቁሩብ ዶ ይትንክፎ? እወ፣ I think ክበራበር ኣለዎ። እቲ በርበረ ሓደ ሓደ ነገራት ዝብሎ ነገራት I don't think ኣነ ብናይ scientifically፣ ማለት ሲ፣ ደገፍ ዘለዎ ኮይኑ ኣይስማዓንን። ኣነ ብናተይ ወገን በቲ ናይ medical profession ብዘብሎ ሲ ኣነ ክሕብሮ ዝደሊ፣ at least እቲ hydration is very important። ማይ ምስታይ፣ ብዙሕ ማይ ምስታይ፣ እንደገና ከዓ ተመጣጠነ ምግቢ ብምብላዕ እዚታት፣ እንደገና ከዓ በዚ ክንጠቕሶ ዝጸናሕና prevention of course ካብ፣ እንታይ ዝበሃል ኢድካ ብምሕጻብ እዚታት ብምዝውታር ክኸውን ኣለዎ ማለት እሱ እየ ክሕብሮም ዝደሊ። ኣራይ፣ ጽቡቅ፣ ጽቡቅ፣ thank you። ኣብቲ ናይ ምክልኻል ክትዛረቢ ከለኺ እንታይ ትንክፍ ኣቢልኪ ብዛዕባ እዚ፣ disinfectant? እሞ ሓደ እዚ ከም ዓቢ ፌኖሜኖን ዝረአ ዘሎ ኣብ ሙሉእ ሰሜን ኣሜሪካ እንታይ እዩ? ዋሕዲ ኣሎ። ሕጂ ንምሳሌ ኣብ ዝኾነ ዋላ በዓል ኮስኮ ገለ መለ ኬድካ ሲ ትረኽቦ disinfectant ዳርጋ የለን። እሞ እንታይ እዩ እቲ ኣልተርናቲቭ? ዶክተር ሃና ወይ ዶክተር ተኬ፣ so ብዛዕባ እዚ ዶ ቁሩብ ምስ ገለጽኩምልና? Well፣ እንታይ ሽሙ፣ ብዛዕባ እዛ couple things ዓንተ ዘልዓልኩማ ነይራ። እታ ሓንቲ እታ drive through COVID-19 test ዝበልካዮ ዓንተ መንግስቲ ዝሓተትካያ፣ እቲ drive through ክንብሎ ከለና ከምዚ availability ከምዚ ምሻለካ ካልእ drive through fast ትረኽቦ ዓይነት ምርመራ ዘይኮነ። ንምንታይ እዮም ከምኡ ጌርና ሕጂ ኣብ ካይዘር? እቶም ሃይሊ ሳስፔክት ዝኾኑ ኬዛት ኣብ ሆስፒታል ወይ ክሊኒክ መፂኦም ነቲ ሓኪም ድዩ ነቲ ነርስ ድዩ ነቲ ስታፍ ወይ ከዓ ንሕሙማት ዝመፅኡ ኮንታሚኔት ንኸይገብርዎ ኣብ ፓርኪንግ ላት መፅያ እታ መኪና ኣብኡ ከም ስርዓት ስፐሲፊክ ዝኾኑ ፒፕል ትሬን ዝኾኑ ፒፕል እቲ ሕሙም ኣብኡ ኸይድ ኣብኡ ታሽሙ ሳምፕል ወስድሉ ማለት እዩ። እምበረይ እቲ ኣቬላብሊቲ ብጣዕሚ ስኬርስ እዩ ዘሎ። እስካብ ሕጂ እውን ከምኡ እዩ ዘሎ። ብዛዕባ እዚ ናይ በርበረ ዝበልካዮ፣ እዚ ናንሰንስ እዩ። በርበረ ክበልዕ ይኽእል እዩ ሰብ፣ ወላ ሓንቲ ፀገም የብሉን። ግን ኢዱ ጥራይ ተሓፅብ እምበር እቲ ናይ በርበረ እኳ ስኢልካ ዘሎ ዘረባ እዩ። እታ ካልእ ነገር ከዓ ብዛዕባ እዛ ናይ ዲስኢንፌክታን ዘይርከበሉ ዝተባሃለ ከዓ ሓንቲ ከም በዓል ብሊች እንድሓር ኣሎ ገዛ፣ ከም ዲስኢንፌክታን ወይ ከዓ ከም ክሊነር ክንጥቀመሉ ንኽእል ኢና። ንሓሙሽተ ቴብል ስፑን ማንካ ጌርና ብሓደ ጋለን ወይ ከዓ 4 ሊትሮ ማይ እንድሕር ሓዊስናዮ ልክዕ ከምቲ ካልእ ዲስኢንፌክታን ክጥቀም ከገልግል ይኽእል እዩ። ወይ ከዓ እንድሕር ሃንድ ሳኒታይዘር እውን ተተረኺቡ 60 ሚእታዊ 70 ሚእታዊ ኣልኮሆል እሱ እውን ክጠቕመና ይኽእል እዩ። ግን ካብ ኩሉ እቲ ኣብዚ ዝሰምዕ ዘሎ ህዝቢ ክርድኦ ዘለዎ ኮይኑ ዝስምዓኒ ነገር ኣሎ። እቲ ዲቴይል ነቲ ሕማማት ንዛረብ ኣለና፣ ግን እዚ ኮቪድ-19 ጠጠው ክነብሎ ዘይንኽእል ከም ዘይነብሎ ተረጋጊፁ እዩ። እቲ ቀንዲ ዕላማ ዘሎ ስሎ ንምግባር ፍሬኖ ንምሓዝ ተዘይኮይኑ፣ ምቕፃሉ ኣይተርፍን እዩ። ምክንያቱ እቲ ናይ ምትሕልላፍ ዓቕሙ እቲ ኤክስፖኔንሻል ስፕሬድ ዝበሃል is very high። እንታይ እዩ ዝበሃል? ዳብል እዩ ዝኸይድ። Every 5, 6 days ዳብል ፒፕል ኢንፌክት ዝኾኑ። ንምሳሌ ንበሎ ሓደ ሰብ እንድሕር ክልተ ሰብ እንድሕር ኢንፌክት ገይሩ ኣብ ኣሜሪካ ንበሎ ሕጂ 50,000 እንድሕር ኢንፌክትድ ኮይኖም ኣለዉ፣ ድሕሪ ሓሙሽተ ሽዱሽተ መዓልቲ 100,000 ክኾኑ ማለት እዩ። እቶም 100,000 ከዓኒ ድሕሪ ሓሙሽተ ሽዱሽተ መዓልታ 200,000 ክኾኑ ማለት እዩ። ኣብ ሰለስተ ሰሙንሲ እስካብ 400,000 ሰብ ኢንፌክትድ ክኸውን ይኽእል እዩ ማለት እዩ። ሕጂ እቲ ዘፍርሕ ዘሎ ከምቲ ኩላትኩም ትፈልጥዎ 80 ሚእታዊት ናይቲ ሰብ ወላ ሓንቲ ፀገም ዝፈጥረሉ ይኮነ። እቶም 15 ቁሩብ ሓገዝ ዘድልዮም ኣብ ሆስፒታል ኣትዮም ፍሉድ ዘድልዮም ገለ ክህልዎም ኮነ። እቶም ቨንቲሌሽን ዘድልዮም እቶም ሪሊ ሪሊ ሲክ ብጣዕሚ ውሑዳት እዮም። ግን ኢማጂን እንተ ደኣ ከምዚ ዓይነት ስፕረድ እናገበረ ከይዱ ንበሎ 40 ሚእታዊት ናይ ኣሜሪካ እንድሓር ኢንፌክትድ ኮይኑ ንክጥዕመና ንበሎ 1 ሚልዮን ፒፕል እንድሓር ኢንፌክትድ ኮይኑ ናይ 1 ሚልዮን 2 ፐርሰንት ሲ ሓደ 200,000 ሰብ ማለት እዩ። 200,000 ሰብ ሲ 2 ፐርሰንት ናይ 200,000 ሰብ ቨንቲሌሽን እንድሓር ዘድልዮ ኮይኑ ኣበይ ይኣቱ? ኣበይ ይኸይድ? ሕጂ እዚ ናይ ዓዲ ጥልያን ንሪኦ ዘለና እቲ ፀገም እሱ እዩ። ምክንያቱ ክሎግድ ኣፕ ኮይኑ እቲ ሆስፒታል እቶም ሓኻይም ከማነይ ዘየድሊ ጃጅመንት ማለት መን ቨንቲሌሽን ክወስድ ኣሎ መን ክወስድ የብሉን ከማን ኣብ ከምኡ ጀሚሩ። እዚ ዓቢ ኣረጊት ሰብኣይ እዩ ወይ ኣረጊት ሰበይቲ እያ፣ ነዚ ንግደፎ ነዚ ንእሽቶ እዩ ንሃቦ ኣብ ምባል ክበፅሕ እውን ኣሎ። ሕጂ ካብዚ ንምርሓቅ ካብዚ ንምቁጣብ እቲ ቀንዲ ዕላማ ከመይ ጌርና ንሕና እንታይ ኢና ክንገብር ንኽእል ተተባሂሉ ሶሻል ኣይዞሌሽን። ሶሻል ኣይዞሌሽን ብጣዕሚ ከም ማሕበራዊ ምግላል ክንገብር ኣለና። እዚ this is serious stuff። እንተ ደኣ ንሕና ኣልጊስና ርሒቕና ብተኻእልና መጠን ፍሬኖ ነትሕዞ ንኽእል ኢና። ስዕተን ሆስፒታላት ግዜ ዕድል ክህልዎ ንኽእል እዩ ንኽሕክማ ሰብ ሓኪመን ከዓ ንኽሰዳ ማለት እዩ። ከምቲ ሃናን ሰናይትን ዝበልኦ ከዓኒ ስቴይ ኣወይ ካብ ሰብ 2 ሜትሮ ክትርሕቕ ኣለካ። እንድሓር ስራሕ ተዘይብልካ ካብ ገዛ ምውፃእ ከማን ኣነ ኣይድግፎን እየ ኣብዚ እዋን እዚ። For few weeks, 2, 3 weeks ካብቲ ኩነታት ፍሉድ እንዲ ቀያየር እንድዩ ግን ዘይምውፃእ፣ ምክንያቱ ሪስክ ንዓኻ ጥራይ ዘይኮነ እስኻ እውን ድሓር ንእሽተይ ሕማም ሃሊካ ንሓደ ሰብ ሓደ ኣረጊት ሰብኣይ እንድሓር ሂብካዮ ቀቲልካዮ ኣለኻ ማለት ነቲ ሰብ። ካልእ ሰብ ረኺብካዮ ዘይትፈልጥ ርኢኻዮ ዘይትፈልጥ ሰብ እውን ክትቀትል ትኽእል ኢኻ ማለት ከይፈለጥካ። ስለዚ እታ ዝበለፀት ኣይዞሌት ኮይንና ምፅጋም ምልጋስ ክኸውን ዝበለፀት ንብል ከምዚ ገፅ ምሓዝ ፅቡቅ ዘይምዃኑ፣ ኢድካ ምሕፃብ ኣድላይ ምዃኑ፣ መገሻ ከም ዘየድሊ፣ ካልእ ካልእ በዚ ናይ ባህልና መርዓ ክግበር ድሊ መርዓ እኳ ፆም ስለ ዝኾነ ፕሮባብሊ ይግበር ንኸውን፣ በርዝደያት ክህሉ ይኽእል ናይ ቆልዑት ድዩ፣ ጥምቀታት ክህሉ ይኽእል እዩ። እዚታት ነገራት ኩሉ ካንስል ክግበር ኣለዎ። እስካብ ናይዚ ቫይረስ ኩነታት ኩሉ ዝፍለጥ እዚ ማሕበረሰብ ናትና ከምኡ እዚ ዓይነት ጋዘሪንግ ክገብር የብሉን። ምክንያቱ ሓደ ኮንታሚኔትድ ብዙሕ ሰገ ክፈጥረልና ስለ ዝኽእል ማለት እዩ። ብሕልፊ ሰባት ካብ ልዕሊ 60 ዓመት እንድሓር ገይሮም ካብ ገዛ ክወፁ የብሎም። ኣንለስ ኣገዳሲ ኣድላይ ኮይኑ ወይ ሻፒንግ ክኸዱ፣ ነገራት ዝግዛእ እንተዘይሃልይዎም ክወፁ የብሎም ዝብል ተኣሽሙ ኣለኒ። ዝሓመመ ሰብ ከዓኒ ዝኾነ ጉንፋዕ ነገር ዝሓመመ ከዓኒ ስራሕ እንድሓር ኣለዎ ስራሕ ክኸይድ የብሉን፣ ደው ኢሉ ክኸይድ የብሉን፣ ትምህርቲ ተኮይኑ ትምህርቲ እውን ክኸይድ የብሉን፣ ገዛ ኮፍ ኢሉ፣ ምስ ቤተሰቡ ከይብክል ማስክ ገይሩ ክጥንቀቕ ኣለዎ ይብል። ሓራይ ፅቡቅ። ሶሻል ኣይዞሌሽን ወይ ከዓ ፊዚካል ዲስታንስ ናይ 2 ሜትሮ ገለ ኢልካ ኣብ ርእሲኡ ከዓ ነቲ ናይ ብዙሕ ሰብ ዘለዎ ቦታታት ደይ ምክያድን እውን ከዓ መርዓ ይኹን ዋላ በርዝደይ ገለ ኦርጋናይዝ ዝተገብረ እንተ ደኣ ኣልዩ ፖስትፖን ይገበር ኢኻ ትብል ዘለኻ። ምስኡ ተሓሒዘ ግን ሓደ እወ ከም ኣብ ባህልና ይኹን ዋላ ኣብ ዝኾነ ዝረአ ናይ ሃይማኖት ጉዳይ ኣሎ። ቤተ ክርስቲያን ናይ ምክያድ ኣቦታትና ኣደታትና ኩሉ ሰብ በብእዋኑ ገለ ቤተ ክርስቲያን ምክያድን ገለን ኣሎ። ንሱ ከዓ ዓቢ ተራ እዩ ዝፃወት ኣብቲ ህይወት ናይ ወዲ ሰብ። ከመይ እንታይ ትብል፣ እንታይ ትብል፣ እንታይ? ኣብዛ ሕጂ እዚኣ ብዛዕባ ናይዛ ቸርች ዘጋጠመትን ነገር ክነግረኩም። ሕጂ ንምሳሌ ላስት ዊኬንድ ሓደ ቤተሰብ ነይሩ ቸርች ክኸይድ ኢሉኒ ብዛዕባ ኩነታት ብዛዕባ ካሊእ ደዊሉለይ። ኖ ቸርች ክኸይድ የብልካን ኢለዮ። ኖ ቸርች ክኸይድ የብልካን ምስዚ ኩነታት ዘሎ ሲ ዓብዪ ኢኻ ስኻ ምኻድ የድልየካን እዩ። ዝኾነ ሓደ ሰብ እንድሕር ሓሚሙ ሲ ክትለኻኸሙ ትኽእሉ ኢኹም እሞኒ ኣብ ገዛኻ ኮንካ ጸሎት ግበር ገለ ኢለዮ። ግን ኣይሰምዓንን። ግን ከይዱ እዚ ሰብ እዚ ግን ንጽባሒቱ ተደዋወልና እንደገና ከይደ ነይረ ኢሉኒ። እሞ እቶም ኣቕሽሽቲ እቶም መራሕቲ ሃይማኖት ሲ እንታይ ኢሎም ብዛዕባ እዚ ነገር ተዛሪቦም ዶ ኢለ ሓይት ክሓቶ ከለኹ ኖ ጸሎት ክንገብር ኣለና፣ ጸሎት ክንገብር ኣለና ጥራይ እዮም ተዛሪቦም እምበሪ ካልእ። ሕጂ እቲ ቀንዲ ኢምፖርታንት ብሕልፊ ብሃይማኖት ዝመፀ ብጣዕሚ ሴንሲቲቭ ኢሹ ስለ ዝኾነ ብሕልፊ እዚ ዓበይቲ ሰባት ቸርች ኣይትኽዱ ክትብሎም ከለኻ ዋ ናብ እግዚኣብሔር ዘይከድ ናብዚ እዋን እዚ ደኣ መዓዝና ንኸይድ እንዲ ትሕቶ እቶም መራሕቲ ሃይማኖት ኤጁኬት ክግበሩ ኣለዎም። ምኽንያቱ ዝዓበዩ ዓበይቲ ሰባት ብዙሕ ሕማም ዘለዎም ሰባት እዮም ኣብኡ ዝእከቡ። ብቐሊሉ ተኣሽሙ ክግበሩ ክብከሉ ክኽእሉ እዮም፣ ክጉድኡ እውን ይኽእሉ እዮም። ሕጂ ኣብዚ ዘለዉ ቀሺ ገለመለ ንክዛርቦም ፕላን ገይረ ኣለኹ። እቲ ሲቹዌሽን ክገልፀሎም ካብኦም ተመፂኡ ጥራይ ክሰምዑ ዝኽእሉ እምበር ካብ ሓኪም ተመፂኡ ክሰምዑ ስለ ዘይክእሉ ኢንፎርም ክግበር ብዘለናዮ ቦታ ከዓ ኢንፎርም ተገበርናዮም ኣድላይ ኮይኑ ይስምዓኒ። ምክንያቱ ቸርች ከይድካ ምስላም ኣሎ፣ ኢድ ምስላም ኣሎ፣ መስቀል ምስላም ኣሎ፣ ኤቭሪባዲ ዝስዕሞ it can put a lot of risk to our people ማለት እዩ። ኣራይ ፅቡቅ። ኣብ ኣጋጣሚ ኣብዘን ሕጂ ነዛ ዶክተር ተኪኤ ዝበልካያ እዛ ናይ መራሕቲ ሃይማኖታት ገለ ብዝተፈላለዩ ቦታታት ዘለዉ ሓኻይም ኤርትራውያን ክዘራርቡ ኣብ ዝተፈላለዩ ቦታት ክዘራርቡ ቀኒዮም ድሓን ፅቡቅ ምርድዳእ እንዳተገብረ እዩ ዝኸይድ ዘሎ። ስለዚ ኣብ ሓፂር ግዜ ሲ ገለ ነገር ነፍሲ ወከፍ ቤተ ክርስቲያን ወይ ከዓ ብሓበራ ሓደ መግለፂ ይህቡ ይኽእሉ ኢልና። ዶክተር ሃና ብዛዕባ ፕሪቨንሽን ተዘራሪብና፣ ብዛዕባ ትሪትመንት ወይ ከዓ ቫክሲን ገለ ትብልዮ ነገራት እንታይ ኣሎ? ኣራይ ደሓን እሞ ብዛዕባ እዚኣ ክንምለስ ኢና። ደሓን ሕቶታት ካብ ኦዲየንስ ገለ እንተ ደኣ ኣልዩ ከዓ ደስ ዳበለና ሕጂ ክንምልሶ። ኢሜይል ኣድረስ ክሬት ጌርና ኣለና። እታ ኢሜይል ኣድረስ ከንብበልኩም እየ። nca.health@gmail.com እንተ ደኣ ሊእኹምልና ኣብቲ ዝመፅእ ኣኼባ ንዕኡ መልሲ ሒዞም እዞም ክቡራት ደካትርና ክመፁና እዮም ማለት እዩ። እታ ኢሜይል እንደገና ክጅምራ እየ፣ ከንብባ እየ። nca.health@gmail.com። ሓበሬታ ምናልባት ኣብዚ ክዛረቡ ዝፀንሑ ኢንፎርሜሽን ስለ ዘለና ዝከኣል ተኮይኑ ዋላ እቲ ሕቶ ዘይፍቀድ ተኮይኑ ምናልባት ቁሩብ ስዒቡ ዝመፅእ ሓበሬታ ኣሎ። ኪሮስ ኢኻ። ፅቡቅ፣ ተዛረብ ዝሓወይ። ሓንቲ እኳ መጀመርያ ነዚ ኩሉ ኣብ ሓፂር ግዜ ተዋኢኹም ዝገበርኩሞ ከመስግን ይደሊ። ሎማዓንቲ ኣጋጣሚ ኣብ ሲያትል መድሃኔ ዓለም ቁሩብ ዶክተር ሰናይት ኣስተምህሮ ተዋሂቡና፣ ሓጋዚ ዝኾነ ኣስተምህሮ ተዋሂቡና። በዛ ኣጋጣሚ ከመስግን ይደሊ። ንኩልኩም ድማ ኣብዚ ኣጋጣሚ መፂኹም ዝሃብኩምና ኣስተምህሮ ምዕዶን ከዓ ክንከታተሎ ፀኒሕና። ሕጂ እታ ሓበሬታ ሓንቲ ከመሓላልፍ ደሊ ኣነ ብናይ ኤርትራ ተዋህዶ ቤተክርስትያን ኣብ ሰሜን ኣሜሪካን ካናዳን ምምሕዳር ዝወፀ መግለፂ ምናልባት ምስቲ ዶክተር ተኪኤ ዝበሎ ቁሩብ ዝተመሓየሸ ተስፋ ዘለዎ ዘዋሪ መልእኽቲ ዝተለኣኸሎ እሱ እንታይ እዩ? እዚ ኣገልግሎት እዚ ምስቲ ሃይማኖት እዋ ሕጂ እቲ ሓበሬታ ካብ ናይ ኤርትራ ተዋህዶ ቤተክርስትያን መፂኡ ዘሎ ካብ ሰሜን ኣሜሪካን ካናዳን ዳያሲስ ማለት እዩ። እተን ቤተክርስትያናት ነዚ ገጢሙና ዘሎ በዳሂ ቻለንጅ ንዕኡ ኣድረስ ንምግባር፣ ነቶም ተገልገልተንን ነቶም ኣገልገልቲ ወሃብቶምን ኣብ ሓደጋ ብዘየወድቕ መንገዲ ንናይ ሰብ ሞያ ምኽርታት እንዳሰምዑ ኣገልግሎቶም ክህብሉ ዝኽእሉ መንገዲ፣ ነፃነት ከም ዘለዎም፣ ወይ ኢንከሬጅ ዝገብር ዘዋሪ መልእኽቲ ተመሓላሊፉ ኣሎ። ጽቡቕ፣ ጽቡቕ። ስለዚ ነፍሲ ወከፍ ቤተ ክርስቲያን ከከምቲ ኩነታት ናይቲ ከባቢኦም ሲ ክውስኑ ይኽእሉ እዮም ማለት እዩ። ልክዕ። ጽቡቕ። Hello, can I ask a question? Yes, go ahead. Hello, hello, this is መዓሾ። ሕራይ፣ መዓሾ እሺ፣ ሕራይ። ፍስሃ በሃል። ኦኬ፣ መዓሾ ፍስሃ በሃል። መጀመርያ ሃና ሃብቱ ኣዲስ ኣበባ ዕባይ ትግርኛ ዘይትኽእል ዝነበረት እያ። I'm very proud of your command of the Tigrinya language. Number two, the three doctors that are presenting this presentation, it would be nice all of us attend ክንገብር ጸኒሕና ሲ ንገዛና ሒዝናዮ ንኸይድ እንታይ ኣሎ ነገር ኢልና ክንሓትት ከለና፣ I am not so sure if I know exactly what I am taking home. ሰለስተ ነገራት ኣለዋኒ። Number one, prevention. ነቲ ዘይሓመመ ሰብ ፕሪቨንሽን ሲ ፕሪቨንት ንክትገብር እንታይ የድልየካ ዝብል፣ ብንጹር መንገዲ ክወሃቦ ከም ዘለዎ። Number two, how do I find out if I have the virus or not? ኦኬ፣ ስለዚ ሲ እቲ ካልኣይ ነገር እንታይ እዩ? ከም ዘለንን ከም ዘየለንን ሲ እንታይ እንታይ ክገብር ኣለኒ? What are the tests that I need to go through? ኢልና ከነጽሩልና እንደልዮም። ሳልሳይ ነገርን መወዳእታን ከኣ እቲ ቴስት ገይረ ኣለካ ምስ በለኒ እቲ ሪዛልት፣ what do I need to do? ስለዚአን ሰለስተ ነገራት ነዚ ህዝቢ እቲ ፕሪቨንሽን፣ ቴስት፣ and if you find out you have it, what you need to do፣ እዚአን ሰለስተ ነገራት እዚኣተን እቶም ፈላጣት፣ እቶም ፕሮፌሽናልስ እንተዝገልጹና ጽቡቕ እዩ። ነዚአን ሰለስተ ነገራት እዚአን ሰብ ተረዲኡ ንገዝኡ ሒዝዎ ከይድ ይኽእል ማለት እዩ። የቐንየለይ ዝሓወይ። ምስኣ ተወሳኺት ኣላትኒ። 14 መዓልቲ ኳረንቲን እንታይ ማለት እያ እዛ ናይ 14 መዓልቲ ኳረንቲን? ድሕሪኡ ክሊር ይገብር ድዩ ካብቲ ነብስኻ እቲ ቫይረስ? ዋላ ሽዑ ዲያግኖስ ምስ ገበርካ ኣብ ሕክምና ክትከይድ ኣለካ ድዩ? ዋላ ገለ እዚኣ ከዓ ተዘብርሁልና። Thank you። ሕራይ፣ ጽቡቕ። ብዛዕባ እቲ ናይ ንገዛና ሒዝናዮ ንኸይድ ዝተባህለ ዝተሓተተ፣ ጽቡቕ፣ ሕራይ ደሓን፣ ሓደ ፍላየር፣ ሓደ ንእሽተይ ዶኩመንት ክንቀርብ ንኽእል ኢና። ንግዚኡ ግን እዛ ብዶክተር ተኪኤ ዝተቐረበት ቪድዮ ንሳ እንተትርእይዋ ምስ ስድራ ቤትኩም ርኢኹም ዲስካስ ተትገብሩላ ጽቡቕ ነይሩ። ምኽንያቱ ብጣዕሚ እንታይ ዝበሃል እያ፣ very very informative እያ። ብዛዕባ ናይ 14 መዓልታት ናይ ኳራንቲን፣ እወ፣ እንታይ ማለት እዩ? እንታይ what happen ኣብተን 14 መዓልታት? እንታይ ኢና ክንገብር? What do we do? So ዶክተር ሃና፣ ብዛዕባ ትግርኛን ኣምሓርኛን ስለ ዝበልኩማስ ሃዲማ ኣላ ማለት እዩ። ዶክተር ሃና። ኦኬ፣ ሰናይት ዊን ከኣ ተኬ። Well, okay, እዛ ሕቶ ዝሓተታ እቲ መዓሾ ድዩ ሽሙ፣ thank you for the question. ምናልባት probably ልቢ ኣይብልካ እንትኸውን እምበር፣ ቅድሚ እዚኣ ምዝራበይ ብዛዕባ እዛ ዝበልካያ ስፐሲፊክ ናይ ፕሪቨንሽን እየ ተዛሪበ ነይረ። እንታይ ኢለ ነይረ መሲሉካ? እዚ ቫይረስ እዚ ጠጠው ክነብሎ ከም ዘይንኽእል ተረጋጊጹ ኣሎ። It is pandemic። ሕጂ እቲ ዕላማ ዘሎ ናይ ሕብረተሰብ ብምሉኡ ስሎው ንምግባር እዩ፣ ፍሬኖ ንምሓዝ እዩ ማለት፣ ሚቲጌት ንምግባር እዩ። ሕጂ እቲ ቀንዲ ኢምፖርታንት ከም ሕብረተሰብ፣ ከም ሰብ፣ ከም ኮሚኒቲ እንታይ ክንገብር ኣለና? ሶሻል ኣይዞሌሽን እዩ። እንታይ ማለት እዩ? ማሕበራዊ ምግላል፣ ካብ ሰብ ዘይምርኻብ፣ ዘየድልየካ ሰብ ዘይምርኻብ። እንተ ደኣ ወፂኻ ኣስቤዛ ክትገብር ገለ መለ ብተኻእለካ ብ2 ሜትሮ ንላዕሊ ምርሓቕ። ምኽንያቱ እንተ ደኣ ኢንፌክትድ ኮንካ ሒዝካ ክትኸይድ ኢኻ ገዛ ማለት እዩ። ሶ ቤተሰብካ ክፈልጥዎ ዘለዎም ትምህርቲ እናሓለዎም ትምህርቲ ዘይምኻድ ዝበልፀ። ስራሕ ናይ ግድን እንተኮይኑ ትኸይድ ማለት እዩ። ግን ኣድላይ እንተዘይኮይኑ ገዛ ስራሕ ኣብ ገዛ ኮንካ ክትሰርሖ ትኽእል ነገራት ኮይንካ ኣብ ገዛ ኮንካ ኣይዞሌት ምግባር። ምኽንያቱ ኤክስፖዝ ንካልእ ሰብ እውን ኣይትህብን፣ እስኻ እውን ኣይትረክብን ማለት እዩ። እቲ ካልእ ኢምፖርታንት ከዓኒ ናይ ፕሪቨንሽን ከዓኒ እቲ ምሕፃብ ንብሎ፣ እዳውና ምሕፃብ፣ ቀፃሊ ምሕፃብ እዳውና። ምኽንያቱ እዳውና ሕጂ ኣነ ዝቁርብ ግዜ ካብዚ ኩነታት ካብ ዝመፅእ ንኢደይ የስተብህለላ እንዲ ክንደይ ኢድና ዘይንሕዞ ነገር የለን። ዝገርም እዩ። ቀፃሊ ኢና ነገራት ንሕዝ። Very difficult situation ግን ቀፃሊ ምሕፃብ ከድሊ እዩ። ኣተሓፃፅባ ከማን ከመይ ጌርካ ክትሓፅቦ ከማን ኣብ ዩቱባት ኣሎ። ብምሉእ እቲ መንጎ ኣፃብዕትና ዘሎ፣ እቲ ዓባይ ዓባይትና ብምሉእ ብደንቢ ጌርና ክንሓፅቦ ኣለና። ብድሕሪኡ ከዓኒ ገፅካ ዘይምሓዝ፣ ኣብ ገፅካ ኣብ ዓይኒ ከባቢ ገለ ኣሎ፣ ቲ ዞን ዝበሃል ነገር ኣሎ፣ ግን ብዘይገድስ ኣብ ገፅና ኢድና ዘይምሓዝ። ገፅካ ድሓር ሒዝካ እቲ ቫይረስ እንድሓር ኣብኡ ኣሎ ኢንሄል ጌርካ ክትእትዎ ትኽእል ኢኻ ማለት እዩ። ስለዚ እቶም ቤተሰብካ እንታይ ክፈልጡ ኣለዎም? ኢድ ምሕፃብ ቀፃሊ፣ ሶሻል ኣይዞሌሽን፣ ካልኣይ ነገር ከዓኒ መገሻ ተሎ ዘይምኻድ፣ ጥምቀት ወ ጥምቀት ድሓር ኣሎ ዘይምኻድ፣ ልዕሊ 60 ዓመት ድሓር ኮይኑ ሰብ ከዓኒ ብዝበለፀ ብዝዓበየ ነገር ከዓ እሱ ከዓኒ ሰብቲ ካብ ገዛ ክወፅእ የብሉን። ሕልፊ ሓደ ሓደ ግዜ ከማን እንታይ ይብሉ እዞም ገሊኦም እንታይ ገብሩ ግራንድፋደር ገሮም ግራንድማደር ኣብ ነርሲንግ ሆም ዘለዎም ከማን ናብ ገዝኦም መፅዎም ወስድዎም ኣሎ። ገዝኦም ወሲዶም ባዕሎም ቴክ ኬር ገብሮም ኣሎ። እሱ እውን ሓደ ካብኡታት ከለይ ድሓር ሓሚምካ ከዓ ድሓር ስምዒታት ኣለካ ምልከታት ኣሊካ ከዓኒ ኣብ ገዛ ኮፍ ኢልካ ንዶክተርካ ምድዋል። ዶክተርካ ደዊልካ እዚ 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 ስምዒታት ኣለኒ እንተልካዮ እቲ ዶክተር ኤክስፐርት ስለ ዝኾነ ዝፈልጦ ምልክታት ርእዩ ናይ ክሊኒካል ጃጅመንት ወሲዱ የድልየካ ድዩ ኣየድልየካን ክመርሓካ እዩ። ግን ናትና ከም ሕብረተሰብ እታ ቀንዲ ስራሕና እዚ ቫይረስ ስፕረድ ከይንገብሮ ክንፅዕር ኣለና። ናይ ኩላህና ሓላፍነት እዩ ማለት እዩ። ንሳ ከዓኒ ሶሻል ኣይዞሌሽን፣ ኢድና ምሕፃብ እናገበርና ዲስኢንፌክታት እናገበርና ማለት እዩ። So ምስ ኣተሓሕዝ ኣቢለ ብዛዕባ ማስክ እንታይ ማስክ ይሕግዝ ዶ? ኣንተ እታ ሽሙ ቁሩብ እቲ ናይ ስታር 6 ኣይሰርሐለይ ነሩ፣ ግን እቲ ንዶክተር ተክሎ ክምልኣ እንድሕር ኮይነ በዓሾ እንታይ ኢሉ "How do I know I'm infected?" ዝበልካዮ፣ በዚ እዋን እዚ the only way you know you're infected is by testing። እንድሕር ደኣ ቴስት ተጌርካ ኢኻ ትፈልጦ ማለት እዩ። በዚ እዋን እዚ ግን እቲ ክራይቴሪያታት ተዘይህልካ ንቴስቲንግ ኣይርከብን እዩ ዘሎ ማለት እዩ። ኦኬ፣ ስለዚ እንድሕር ደኣ ስምዒት ናይ ኢንፌክሽን ስምዒት ማለት እዩ፣ እንድሕር ሰዓል ዲቨሎፕ ጌርካ ወይ ከዓ ረስኒ up to 100.5, 100.4 ወይ ከዓ እንድሕር ደኣ ሾርትነስ ኦፍ ብሬት እንድሕር ኣሊካ እሞ ንሓኪምካ ደዊልካ ከምዚ ከምዚ ይስምዓኒ ኣሎ ኢሉ ኢልካ ወይ ከዓ ካልእ ኣዲሽናል ፋክተር እንድሕር ኣልዩ መፂኻ ቴስት ግበር ክብለካ ክእል እዩ። That's the only way you get tested and you find out if you have it or not. Okay? እቲ ናይ ማስክ ዝበሃል ዘሎ ከዓ ማስክ ከነጭራሹ ከይሓመምካ ከለኻ ወይ ከዓ ሲምፕተም ከየብለካ ከሎ ምግባር ኣይ ሬኮመንድድ ኣይኮነን። ምክንያቱ ማስክ እንድሕር ጌርካ የርህፀልካ እዩ። ምክንያቱ ትንፋሲ ተዓቢጡ እዩ ዘሎ ማለት እዩ። ገፅካ የሰሓየካ። ስለዚ እቲ ናይ ገፅኩም ኣይትሓዙ ዝበሃል ዘሎ it makes you increase to touch your face ማለት እዩ፣ እቲ ማስክ እንድሕር ጌርካ። ስለዚ እቲ ማስክ ዝፍቀድ ንዝሓመመ ሰብ ጥራይ እዩ። እቲ እንድሕር ሓሚሙ ነቲ ካልእ ሰብ ከይልክም ነቲ እንታይ ሽሙ ነቲ ጥፍጣፍ ድዩ ገለ ሲ ፕሮቴክት ክገብር ይኽእል ማለት እዩ። ማስክ ንዝሓመመ ሰብ ጥራይ እምበረይ ንጥዑይ ሰብ ክገብር ኣይፍቀድን እዩ ወይ ከዓ ሬኮመንድድ ኣይኮነን። ርእይቶ ኣለኒ። ርእይቶ ኣለኒ። ሃራይ፣ ሽምካ ንገረና ኢኻ። እሺ። ሽመይ ገብረ ንጉስ እዩ። እቲ ርእይቶይ ከዓኒ እዚ ሓደ ሓደ ዝሕተት ዘሎ ሕቶታት እቶም ሓካይም ኦረዲ ኣድረስ ገይሮሞ ስለ ዘለዉ እቲ ነዚ ሞደሬት ክብል ዘሎ ነዚ ኣኼባ እዚ እቲ ተሓቶ ሕቶ በቃ ክንሕተ መልሲ ኮይኑ ሓድሽ ዘይተሓተተ ሕቶ ክንሕተት ግዜ ዝወሃብ ኮይኑ ዝሓሸ ኮይኑ ይስምዓኒ። ሕቶ ኣሎካ ድዩ እሞ? ሕቶ ኣሎካ ገብረ? ሕቶ፣ ኣነ ሕቶ የብለይን። ኣነ ኦኬ፣ ዝያዳ ሕራይ፣ ሕቶ፣ ሕራይ፣ ኦኬ። ሕራይ፣ ቅቡል እዩ፣ ቅቡል ኖ፣ እዩ። ጽቡቅ እኮ ተዛሪቡ እሞ። ሕራይ፣ ኖ፣ ኖ፣ ጽቡቅ እዩ ገብረ ንጉስ፣ የቐንየልና። ሓንቲ ሕቶ ኣለሃኒ፣ ሓንቲ ሕቶ ኣለሃኒ። እታ ሕቶይ እንታይ እያ? እታ ሕቶይ ሕራይ፣ ናባኺ ክንመጽእ ኢና ዝሓፍተይ። ሕራይ፣ እታ ሕቶይ እንታይ እያ? መጀመርያ ከመስግን እሞ ብኻልኣይ ከዓኒ ብዙሕ ቴክስት ይመጽኣና። ሓደ ካብቲ ቴክስት ክመጽኣኒ ዝቐነየ እንተ ደኣ እቲ ቫይረስ ኣብቲ ጎረሮኻ 4 መዓልቲ 5 መዓልቲ ይገብር እሞኒ እንተ ደኣኒ ጨው ጌርካ፣ ማይ ጌርካ፣ ጨው ጌርካ ጋርግል ትገብር ኮንካ ወይ ድማ ማይ ከዓ ብዙሕ ትሰቲ ትኾንካ፣ ከምዚታት ከከላኸለልካ ዘይኮነሲ ኣትሊስት ክሕግዘካ ይኽእል እዩ ዝብል ተክስታት ይመፅኣና ኣሎ። እሞኒ ክቡራት ዶክተራት ነዚ እንታይ ትብሉ? እያ ተሕቶይ። የቐኒየለይ። ካብ ፌስቡክ ሓንቲ ሕቶ መፅኣትና ኣላ፣ ላይቭ ሕልፎ ስለ ዘለኹ። ምስኣ ተተሓሓዘ ድያ? እወ፣ ካብ ፌስቡክ፣ ካብዞም ፌስቡክ ዝርእይዎ ዘለዉ ካብ ሓፋሽ። ሕራይ፣ እዚኣ እሞ ክንምልሳ፣ እዛ ናይ ጎሮሮ። እወ፣ ዶክተር ሰናይት ኣሕፀር ኣቢልክ ግዳ መልስልና። ሕራይ፣ ኢን ጀነራል እዚ ዝኾነ ዓይነት ጀርም ዋላ ኮሮና ቫይረስ ይኹን ዋላ ዝኾነ ዓይነት ጀርም ኣብ ጎሮሮ ክፀንሕ ከሎ ብጨውን ማይን ጌርካ ምሕፃብ ፅቡቕ እዩ። ግን እቲ ናይቲ ባህርያት ናይቲ ኮሮና ቫይረስ ኣይክሕዘካኒ ወይ እቲ ሲምፕተም ኣይመፅን እዩ ማለት ኣይኮነን። ክሕዘካ እንድሕር ሒዙካ ሲ ሒዙካ እዩ፣ ከርኢ እዩ፣ እቲ ባህርያታት ከርኢ እዩ። ግን እቲ ጨው ጌርካ ምሕፃብ ምጉፅጓፅ ትብሎ ዘለኻ ያ ፅቡቕ እዩ። ዋላ ሓንቲ ማለት ሲ ሕማቕ ነገር ኣይኮነን። ግን እቲ ሓደ ነገር ክንርድኦ ዘለና እቲ ኮሮና ቫይረስ እንድሕር ሒዙካ ሲ እንድሕር ኣትዩ ሲ ኣትዩ እዩ። ዋላ ሓንቲ እንታይ ዝበሃል የብሉን። ግን እቲ ካልእ ሳፖርቲቭ ነገራት ንብሎ ንትሪትመንት ንብሎ ከም እቲ ናትካ ፈሳሲ ኩሉ ግዜ ማይ ክትሰቲ ኣለካ፣ ዝተመጣጠነ ምግቢ ክትበልዕ ኣለካ፣ ነቲ ናትካ ኢሚኒቲ ነቲ ናትካ ናይ ቫይረስ ንምፅዋር ዘለዎ ናይ ናትካ እንታይ ዝበሃል ንምክልኻል ዘለዎ ንምሕጋዝ it's very important። ኩሉ ነገር እዚታት ክማላእ ከሎ ናትካ ኢሚኒቲ ፅቡቅ ንክኸውን ማለት እዩ። I hope መሊሰልካ ክኸውን። ፅቡቅ። ሕራይ፣ ሓንቲ ሓፍትና፣ እዋ፣ ሓንቲ ሓፍትና ሕቶ ነይርዋ። ተዛረቢ ዝሓፍተይ። ኣነ ሕራይ ገነት ትበሃል። ናተይ ሕቶ እንታይ እዩ? እቲ ኢንኩቤሽን ፒሪየድ ሲ ስጋብ 14 መዓልቲ ክወስድ እዩ ዝበሃል ዘሎ። ሕጂ እንታይ እቲ ናተይ ሕቶ ኣብቲ ኢንኩቤሽን ፒሪየድ ሳይን ኤንድ ሲምፕተምስ ዘይከርኢ ይኽእል እሞ ቅድሚኡ ሲ እቲ ሰብ ሲ እንተ ደኣ ኢንፌክትድ ኮይኑ ግን ሳይን ኤንድ ሲምፕተምስ እንተ ዘይብሉ ንካሊእ ሰብ ከመሓላልፍ ይኽእል ዶ ኣብቲ ኢንኩቤሽን ፒሪየድ ከሎ? That's my question. Alright. ዶክተር ሃና? እወ፣ ብጣዕሚ ፅብቕቲ ሕቶ እያ እዚኣ። ከምታ ዝበልክያ ልክዕ ኣለኺ። ኣለዉ በቲ ቫይረስ ዝሓዞም እሞ ሲምፕተም ዘይብሎም ኣለዉ። ግን እቲ ቫይረስ ሼድ ክገብሩ ይኽእሉ እዮም፣ ኢንፌክሽየስ እዮም ማለት እዩ፣ ከመሓላልፉ ይኽእሉ እዮም። እንግዲህ ክትሓምም የብልካን ሕማም ከተስተሓልፍ ማለት እዩ። ፅቡቅ ሕቶ እያ እዚኣ። ያ፣ ኣነ ከዓ ናይ ሃና ቁሩብ ክምልኣላ። ሶሪ፣ ናይ ሃና ክምልኣላ። እዚ እዚኣ ዝበልክያ ፖይንት ብጣዕሚ ኢምፖርታንት እንድያ። ኣብ ቆልዑ ከምኡ ኮይኑ ስለ ዝሓልፍ ብዙሕ ግዜ ሲምፕተም ኣየርእዩን እዮም። እንደገና ወይ እንድሕር ኣርእዮም ማይልድ ሲምፕተም እዩ ዘርኢ። ሕጂ እቶም ቆልዑ ኣፀቢቖም ከተሓላልፉ ይኽእሉ ማለት እዩ። ስለዚ ኣሲምፕቶማቲክ ካሪየር ዝበሃሉ ኣፀቢቖም ከተሓላልፉ ይኽእሉ። ሕራይ፣ ፅቡቅ። ብዛዕባ እዛ ናይ ፌስቡክ ሕቶ። ሕራይ። ዝከታተሉ ስለ ዘለዉ። እሺ፣ ሕራይ። ሕራይ፣ thank you። ካብ ግርማይ ሃይለ ብእንግሊሽ ይፅሒፍዋ ዘሎ። ቀዳመይቲ ሕቶ እንታይ ትብል? Being a viral infection, is there anything particular different that one feels when infected that's not common with other flu symptoms? And number two, what is the level of risk for young people? And number three, is it true that Americans have resistance to this particular virus? Finally, warm greetings to my ፅቡቅ፣ ፅቡቅ። I think እታ ቀዳመይትን ካልአይትን ተመሊሰን እየን። ዶክተር ሰናይት ብዛዕባ ናይ መንእሰያት ይሕዝ ድዩ ኣይሕዝን ድዩ ገለ ተመሊሰ። እታ ናይ ፐርሰፕሽን ዘሎ ብዛዕባ ኣሜሪካውያን ይሕዞም ድዩ ወይንካ ኣፍሪቃውያን ፍልይ ዝበለ ሬዚስታንስ ኣሎና ድዩ ገለ ትብል ዶክተር ተኪኤ እንታይ ዝብል ኣረኣእያ ኣሎ ካብ ዛዕባ እዚ? እሺ፣ ሓንሳብ ዶክተር ተኪኤ እታ መልሲ ተቐድማ። ፍሉይ ሲምፕተም እያ ትብል። ፍሉይ ሲምፕተም ኣለዎ ድዩ ካብ ካልእ ፍሉ ሲምፕተም? እዚ ቫይራል ኢንፌክሽን እዚ ካልእ ፍሉይ ሲምፕተም ኣለዎ ድያ ትብል። እታ ካልኣይቲ Okay, how do you differentiate? Okay, so how do you differentiate እቲ symptom ናይ flu versus really coronavirus? Okay, እሞ በቃ ድሓን እሞ እቲ differential diagnosis basically. So ተኪኤ ኣለኻ ዶ? ተዘየሎ ሰናይት ምናሃይ ኣና? ኣነ ኣለኹ ዶክተር ሃና። እቲ there is no distinction whatsoever በዚ ናይዚ ቫይረስ ከምቲ ዝበልናዮ፣ actually it blurs ምስ ካልእ ምስ ፍሉ ኢልነስ ገለ። ሕጂ ንምሳሌ ሓደ ሰብ እንድሕር መፂና ብረስኒ ይኹን ዋላ ብሰዓል ይኹን ዋላ ብሾርትነስ ኦፍ ብሬት፣ እቲ ሬኮመንዴሽን ሩል ኣውት ኣደር ቫይራል ኢልነስ እዩ ዝብል። ኦኬ፣ ማለት ቸክ ግበር ንፍሉ ከይህሉ፣ ናይ ፍሉ ቸክ ትገብር ወይ ከዓ ናይ ካልእ ቫይረስ ቸክ ገርካ ኤሊሚኔት ምስ ገበርካ ኢኻ ናብ ኮሮና እንታይ ሽሙ ትብል ማለት እዩ። ስለዚ ኦቨር እንታይ ሽሙ ብጣዕሚ ሓደ ዓይነት ሲምፕተም፣ ናት ማች ዲፍረንስ ሪሊ። እወ፣ ሰምዓካ ኣለኹ። ሄሎ፣ ሕቶ ላህኒ። እሞ ኣብዛ ናይ ሃና ዝበለታ ቁሩብ ክውስኸላ፣ ናይዛ ናይ ዲፈረንሻል ዳያግኖሲስ ዝበለታ ሓቃ እንድያ። እቲ ክልቲኡ ዳርጋ ተመሳሳላይ እንዲ፣ ኦቨርላፕ እንዲ ዝገብር እቲ ሲምፕተምስ፣ እሱ ኢኻ ዘሸግር። ግን እንተ ደኣ ሓደ ክላሲክ ዝኾነ ፍሉ ኣለዎ፣ እቲ ሲምፕተምስ ዝያዳ ሞር እቶም I think we know it። እንተ ደኣ ሓደ ሰብ ፍሉ ሲምፕተም ሃልይዎ እንታይ ንምባል እዩ? ረስንን ሰዓልን ጥራይ ዘይኮነ ድኻም ኣለዎም፣ ቅርጥማት ይገብረሎም፣ ሄዴክ ኣለዎም፣ ባዲ ኤክ ኣሎ፣ ነብሶም ሕሞም፣ ራኒንግ ኖዝ ኣለዎም፣ ማለት ኣፍንጮም ወረር ወረር ይብለካ፣ ኣፍንጮም ዕርሰካ፣ ጎረሮ ሕመካ። እዚ ግን ክብል ከለኹ ግን ኮሮና እውን ብኸምኡ ይመፅእ ማለት እዩ። ግን መብዛሕትኡ እንድሓር እዚ ዓይነት ሲምፕተም ኣለካ ግን ሞር ፕሮባብሊ ፍሉ ክኸውን ይኽእል እዩ ትብል ኢኻ። ዝያዳ ኣብቲ ናይ መን እዩ ናይ ኮሮና ኮቪድ-19 ግን ዩዥዋሊ ካፍ ኣሎ፣ ሎው ግሬድ ፊቨር ኣለዎም፣ ሾርትነስ ኦፍ ብሬት እዩ። ግን ኣጌን እቲ ሓኪም ምስ ደዊልካ ክተዛርቦ ከለካ ዝሓተካ ሕቶታት ኣሎ፣ they were able to differentiate ክገብርዎ ክእሉ እዮም፣ ክፈላልይዎ ክእሉ እዮም። እምበረይ ይተሓናፈፅ እንዲ ሓደ ሓደ ግዜ ብጣዕሚ ኣሸጋሪ እዩ። ሕቶ ኣለኒ። Can you hear me? ሕቶ ኣለኒ። ኣሜሪካውያን ሲ ፍሉይ ተፃወርነት ኣለዎም ዳ ትብል ተኻልኣይቲ። Hello, can I answer that one? ሰማዕኒ ኣለኹም? ሰማዕኒ ኣለኹም። ኦኬ። ብዛዕባ ናይዛ ዝወዲ ዝሓተተ ኣሜሪካውያን ኢሚዩኒቲ ኣለዎም ዝበሃል ዘሎ just fake news እዩ። ከምኡ ዝበሃል እዚ ቫይረስ እዚ ከም ትርእይዎ ዘለኹም ሓድሽ ቫይረስ እዩ። ሓድሽ ቫይረስ ስለ ዝኾነ እኮ እዩ ዘሸግረና ዘሎ። ዘይተፈልጠ ቫይረስ፣ ዘይተፈልጠ ጂን መፂኡ ሚውቴትድ ኮይኑ ዝመፀ እንድዩ። ይትረፍ ዶ ኣፅኒዕና መፅናዕቲ ተገይሩሉ ተፈሊጡ ሲ እዚኦም ግሩፕ እዞም ፒፕል እዚኣቶም ኢሚዩን እዮም፣ እዞም ግሩፕ እዚኣቶም ኢሚዩን ኣይኮነን ንምባል ይትረፍ ሲ ዳዓንቶ ዝተገልፀ ኢንኩቤሽን ፔሪድ ዝበሃል ንርእሱ ከማኒ ሲ ግምታት እዩ ተወሲዱ ዘሎ እምበር ሓደ ሓደ ግዜ 20 መዓልቲ ፀንሕ ብልዎ፣ ሓደ ሓደ ግዜ 7 መዓልቲ፣ 14 መዓልቲ ገለ ዝበሃል ገና መፅናዕቲ ዘሎ ሓድሽ ቫይረስ እዩ። ስለዚ እዚ ኣሜሪካውያን ኣይሕዞም ዝበሃል ዘሎ ስኢልካ ዘሎ ፌክ ኒውስ እዩ። ኣብዚኣ ክውስኸላ ዶ ሓሳብ እሞ? ኣራይ፣ ወስኽላ እሞ ዶክተር ሃና፣ ንዓ እሞ ወስኽላ። ኣብኣ ከለኺ ከዓ ብዛዕባ ሬኢንፌክሽን ታች ተትገብሪ ፅቡቅ ነይሩ። ሪኢንፌክሽን? ኦኬ። እወ። ኦኬ። ሕራይ። እቲ ብዛዕባ ናይ ኣፍሪቃ ሓደ ከዓ ፌክ ኒውስ ከምዚ ዶክተር ተኪኤ ዝበሎ ብጣዕሚ ብዙሕ እዩ ዘሎ። ስለዚ እቲ ኢንፎርሜሽን ትረኽብዎ ቁሩብ ኣስተውዕሉ ኢኹም። ፊር፣ ፍርህን ኣንዛይቲን ጥራይ እዩ ዝፈጥር ማለት እዩ ከምኡታት ዘረባታት። ወይ ከዓ እምነት ዘይብሉ መረጋገፂ ከምዚ ኣፍሪቃውያን ኣይስምዑ፣ ደሓን እዩ ምበሃል፣ ግን እቲ ኣብ ኣፍሪቃ ገና ዘይኣተወ ስለ ዘየሎ ዘይተላብዐ ስለ ዝኾነ እምበር ናህና ኢሚዩኒቲ ንበይኑ ዓይነት ኮይኑ ኣይኮነን። እንድሕር ሪኢኹምዎ ከዓ ናይ ፀሊም ህዝቢ ዝበሃል ዘሎ እንታይ ደኣሉ በቲ ኢኮኖሚያዊ ናይ ቁጠባ ጉዳይ መብዛሕትኦም ፀለምቲ ኣሜሪካ ኮኑ ወይ ከዓ ብራውን ስኪን ፒፕል ኣብ ዋላ ናይ እዚ ክሩዝ፣ ኣብ ክሩዝ ላይን ድዩ ዋላ ብዙሕ ኣብ ዓድታት እንዳኸዱ ቱሪንግ ክገብሩ ሲ ዓቕሞም ኣይፈቕደሎም እዩ። መብዛሕትኡ ፃዓዱ እዮም ከምኡ ኣፎርድ ክገብሩ ዝኽእሉ። ስለዚ እቲ ሕማማት ንሪኦ ዘለና ኣብ ፃዕዳ እዩ። ምክንያቱ ንሳቶም እዮም ሞር ኤክስፖዝ ዝኾኑ ዘለዎ ማለት እዩ። እምበረይ ናህና ናይ ፀሊም ጂንስ ንበይኑ ዓይነት እንታይ ፕሪቨንሽን ነይርዎ ማለት ኣለዎ ማለት ኣይኮነን። ዶክተር፣ እታ ካልኣይቲ ዝሓተትካኒ ኣይተረድእትንን፣ ከመይ እያ? ሕቶ ኣላትኒ በጃኹም። እሺ፣ ሕራይ፣ ሕራይ ዝሓወይ። ሕተት። ኦኬ፣ ለወባያ ነዞም ሕጂ ኣብዚ እዋን እዚ ብብዝሒ ካብዞም ኣሕዋትና ታክሲ ድራይቨር ኣለዉ፣ እዞም ኡበር ዝብሉ ኣለዉ። ነዚኦም እንታይ ክትብልዎም ትፍትኑ? ስራሕኩም ኣቋርፅዎ ዲኹም ክትብልዎም ዋላስ እንታይ እዩ ዝሓሸ ምኽሪ ነዞም ሰባት እዚኣቶም? ብብዝሒ ኣለዉና። የቐንየለይ። ዶክተር ሃና እየ፣ ቁሩብ ክምልሳ እሞ እቶም ካልኦት ከዓ እትውስኽሉ ትኾኑ። እዚ እቲ ሕማም ኣበይ እዩ ዝበርትዐ ዘሎ? ኣብ በዓል ሲያትል እንድሕር ኮይኑ ኣብኡ ክቁጠብ ኣለኒ ክዝውር ማለት እዩ። ምክንያቱ እቲ ናተይ ዘሎ ኤክስፖዠር ሲ እንድሕር ደኣ ኡበር ድራይቨር ኮንካ፣ ታክሲ ድራይቨር እንድሕር ኮንካ ሲ you are at a risk። ብጣዕሚ ኤክስፖዠር ኣሎ ማለት እዩ። ከከም ቦትኡ እዩ፣ ወይ ኣብ ኒውዮርክ ኣብ ሰርተን ፓርት፣ ወይ ከዓ በዓል you know ካሊፎርኒያ ኣብቲ ኣሎ እንታይ ሽሙ ብብዝሒ ኣሎ ተባህለዎ ቦታታት ሲ might as well not drive። ኦኬ፣ ስለዚ እንታይ ደኣ ትገብር? ምክንያቱ you don't know እቲ ኣብ መኪናኻ ዝስቀል ዘሎ ሰብሲ ኣለዎ ድዩ ሰዓል የብሉን ድዩ፣ ብዘይ መጠን እንታይ ሽሙ ሓያል እዩ ንዕኡ ኣናላይዝ ክትገብሮ። ስለዚ እቲ ዘሎ እንታይ ደኣ ኣሎ፣ ንምንታይ ቤት ትምህርቲ ንዓፁ ኣለና? እቲ ስፕሬድ ክንከናኸል ማለት እዩ። ስለዚ ስሞል ቢዝነስ ዘለዎ ሰብ ዋላ ሬስቶራንት ሕጂ ኣብ ኒውጀርሲ ተኸልኪሉ እዩ፣ ክዓፁ ኣለዎ ገገሊኡ ከተማታት፣ ምክንያቱ ኣውትብሬክ ስለ ዘሎ እሳቶም ወይ ድማ ዲሊቨሪ ክገብሩ ኣለዎም ወይ ከዓ ከድካ ፒክ ክትገብር ኣለካ። ሕጂ እቲ ሶሻል ዲስተንሲንግ ዝበሃል ዘሎ ወይ ከዓ ሶሻል ኣይሶሌሽን ኣብቲ ሃይ ዘለዎ ቦታ ስለዝኾነ ብዘየገድስ ዋላ ንኡበር ድራይቨር ዋላ ታክሲ ድራይቨር ዋላ ባስ ድራይቨር ይምልከተኩም እዩ፣ ይምልከት እዩ። ስለዚ እቲ ዘሎ እንታይ ደኣሉ እቲ ሚኒመም ማለት እዩ። እወ፣ ሕጂ በዚኣ እዛ ሕቶ ዝሓውና ዝሓተታ ንኩሉ እንድያ ትትንክፍ። ንኡበር ዋላ ታክሲ ድራይቨር ጥራሕ ኣይኮነን፣ ካብ ኢዱ ናብ ኣፉ ዝነብር ሰብ ሒደት ኣይኮነን። ሕጅስ ከመይ ይሓልፎ ነዚ ፅንኩር ኩነታት እዩ እቲ ቀንዲ ሕቶ። እዚ ናይ ብሓቂ ኣፀጋሚ እዩ። እወ፣ ናብ ኩሉ ብጣዕሚ እዚ ሶሳይቲና ብሓፈሽኡ ከዓ ኩሉ እዚ ናይ ኣሜሪካ ሶሳይቲ ኣብ ሰርቴን ለቨል ዘሎ ክትንከፍ እዩ። ከም ባህሊ ንሕና ዘሎና ግን ናይ ምትሕግጋዝ ገለ ስለ ዘሎ እዚኣ እቲ እዚ ማሕበራት እቲ ኮሚኒቲታት ንተሓጋገዘሉ በብወገንና ዘለና መንገዲ ክንፅዕርን ክነደልድሎን ይግባእ እምበር እዚኣ ዓባይ ዓቢ ተራ እያ ክትፃወት ኣብቲ ሕብረተሰብና። ያ፣ ዶክተር መንግስት፣ ኣቤት። ሓንቲ ሕቶ ኣላትኒ ንዶክተር ሃና። እሺ፣ ሕራይ። ዶክተር ሃና። ሕራይ፣ ሕራይ፣ ደሓን ዝሓፍተይ፣ ናባኻ ክንከይድ ኢና። እሺ፣ ግበር። ዶክተር ሃና፣ እዛ ዝበልክያ ሕጂ እዚ እቲ ናይ ፍሉ ሲምፕተምስ ካብቲ ናይቲ ቫይረስ ቅድሚ ምፍታኑ ነቲ ቫይረስ፣ ነቲ ፍሉ ምዃኑ ሩል ኣውት ግበርዎ ይብሉና ኢልኪ ኣለኺ። ሕጂ ሰባት መፂኦም ወይ ከዓ ንዓኺ ዘጋጠሙ ወይ ኣብቲ ናትኩም ኢንስቲትዩሽን ዘጋጠሞም ኣለዉ ዶ? ነቲ ፍሉ ቴስት ጌርኩም ዝመለስኩሞ? I think እቲ ናይ ፍሉ ቴስት ምግባር ከዓ within 10 to 15 minutes እዩ ዝወስድ መስለኒ። So ክንደይ ብብዝሒ እዮም ዘይሓልፉ ናብቲ ቫይረስ ቴስት ኣብቲ this is the flu ኢሎም ዝምለሱ? በዚ እዋን እዚ ብዘይ መጠን ብዙሕ ፍሉ የለን፣ ግን ቴስት ዝገበርናዮም ዋላ ፍሉ ፖዚቲቭ እንድሕር ኮይኖም ትሪት ገርና ንሰዶም። ግን ኔጌቲቭ እንድሕር ኮይኖም እንድሕር ደኣ እቲ ሲምፕተም ድዩ እቲ ሪስክ ኦፍ ኤክስፖዠር ማለት ካበይኦም መፂኦም ወይ ትራቭል ሪሰንትሊ ናብ ኤንደሚክ ኤርያ ከይዶም ነሮም ድዮም ወይ ከዓ ኣብ ከተማታት ከም በዓል ሲያትል ኪንግ ካውንቲ ወይ ድማ ዌስትቸስተር ካውንቲ ኣብ ኒውዮርክ ኣብቲ ብዙሕ ኣሎ ዝበሃል ቦታ ካብኡ ድዮም መፂኦም እንድሕር ደኣ ንሱ ተወሳኺ ኣልይዎ እንድሕር ኮይኑ ንሕና ናብ ዲፓርትመንት ኦፍ ፓብሊክ ሄልት ንሓቶም ከምዚ ከምዚ ኣሎ፣ በዚ ከዓ እዚ ሲምፕተም ኣሎ ምስ በልናዮም እንድሕር ደኣ ቴስት ኢሎምና፣ ምክንያቱ ሊሚት ቴስት ዘለና ንዕኡ ተዘየሎ ግን እቲ ካልእ እንድሕር ሲምፕተም ዘየሎ ኮይኑ እንድሕር ፍሉ ተኮይኑ ኦፍ ኮርስ ፍሉ ትሪትመንት ሂብና ንሰዶም፣ ወይ ከዓ እንድሕር ዝኾነ ፍሉ ተዘይኮይኑ ከዓ ኣፐር ረስፒራቶሪ ድዩ ወይ ገለ ኢልና ዝኾነ ሲምፕተም ሪሊፍ ዝኸውን ማለት ናይ ሰዓል መከላኸሊ ወይ ናይ ኮንጀስሽን መከላኸሊ ንዕኡ ሂብና ንሰዶም ማለት እዩ። ሕቶ ነይራ በጃኻ፣ ሕቶ ክትቡኒ ትኽእሉ ዲኹም? ክሓትት ደሊ ነይረ። ሓንቲ ሕቶ እዋ፣ ሓንቲ ንዶክተር ሃና። እሺ፣ ሕራይ። ክልተ ሕቶ ናይ መወዳእታ ክንገብር ኢና። ግበር እሞ ሓንቲ ሕቶ ፕሊዝ። እሺ፣ ሕራይ፣ ግበር በሊ፣ ግበሪ። ኦኬ፣ ዶክተር ሃና፣ ቴንክ ዩ። ኩልኹም ዶክተራት ኣብዚ ዝመጻኹም ኣሕዋትና፣ ኣነ ሰላም ተወልደ በሃል። ናተይ ሕቶ ደላትኒ እንታይ እዩ እዚ ጋርሊክ ኣፍሊሕካ ጅንጅብል ጌርካ ለሚን ጌርካ ንእሽተይ ሃኒ ጌርካ ስተዩ ይበሃል እሞኒ፣ how far true it is? ጋርሊክ ንብዙሕ ኣንቲባዮቲክ ምዃኑ ንፈልጥ፣ ግን ነዚ ኮሮናስ መድሃኒት የለን ይበሃል ኣሎ። ናይ ቻይኒዝ ሳይንቲስት ናይ ኦልድ ሬመዲ ብዙሕ ይፅሕፉ ኣለዉ ኣብዚ ዌብሳይት ገለመለ። How far true እዩ እዚ ናይ ጋርሊክን ጂንጀርን ሌመንን ብሓንሳብ ኣፍሊሕካ ምስታይ? ፕሊዝ እዚኣ ኣብርህልና። Thank you. ሕራይ፣ እዚ እቲ ፀገም ዘሎ እዚ ትራዲሽናል ሜዲሲን ወይ ከዓ ኣብ ልምዲ ንሰዓል ይኸውን እዩ ዝበሃል ፈውስታት ምጥቃምቲ እቲ እዚ ዋላ ፌክ ኒውስ እዩ ዘሎ። ምክንያቱ እዚ ሓድሽ ሕማም እዩ፣ ከምቲ ሓደ ብፃይ ዝበሎ ዶክተር ዝበሎ ገና እንታይ ምዃኑ ከማን ኣይፈለጥናን። ኣሽንኳይ ፈውሲ ንዑ ዝሰርሕ ክንፈልጥ። ስለዚ ብሓፈሽኡ እቲ ዋላ ሃኒ ድዩ እዚ መዓር ድዩ ዋላ ለሚን ድዩ ኦቨርኦል ቡስት ኢሚኒቲ ኣለዎ ይበሃል። ከምዚ ናይ ሰዓላት ይኹን ዋላ ፍሉ ገለመለ ይሕግዘና በሃል። ግን መብዛሕትኡ ሃይድሬት ተንሰድር ማይ ተንሰድር ብዙሕ እሱ እዩ ዝሕግዘና ዘሎ ማለት እምበረይ ዋላ ሕጂ ቀረባ ግዜ ከማን ሽንፋእ ተገበርካ ይሕውየካ እዩ ዝበሃል ሰሚዐ። ዋላ ሓንቲ ዝፍለጥ ነገር የለን። ኣሽንኳይ ናይ ትራዲሽናል ሜዲሲን ወይ ሄርባል ሜዲሲን ሕቶ ነይራ ሳይንቲፊክ ዝኾነ ፈውሲ የለን። ስለዚ በጃኹም ታት ኣይትእመኑ። ፅቡቅ እዩ ሃይድሬት ምግባር፣ ፅቡቅ እዩ ድሓን ለምን ዘለዎ ሻሂ ምስታይ፣ ዋላ መዓር ንእሽተይ ገርካ ሽኮርያ ገለ ተዘይብልካ። ካልእ ግን ዋላ ሓንቲ ፈውሲ የለን። እታ ፈውሲ እንታይ ደኣ ኣላ? ፕሪቨንሽን፣ ፕሪቨንሽን፣ ፕሪቨንሽን። ዕድል ክትቦን እያ ሓቲተ ነይረ። ሓንሳብ ሓንቲ ዕድል ሃበኒ። ናይ መወዳእታ ሕቶ እያ። ሕራይ ዝሓወይ። ሕራይ፣ የቐንየለይ። መጀመርያ ምስጋና ንኩላትኩም ኣብዚ ተገዲስኩም ብሃገርኩምን ብህዝብኹምን መፂኹም ትምህሩና ዘለኹም ማለት እዩ። ኣነ ሕማም ኣለኒ። እቲ ሕማመይ ከዓ ናይ ሳምቡእ ሕማም ኣለኒ። ሕጂ ኩሉ ግዜ ጉንፋዕ ክሕዘኒ ከሎ ናይቲ ምስትንፋስ ፀገም የጋጥመኒ እዩ። ሕጂ ምስዚ ኩነታት ዝመፅእ ዘሎ ግን ኣይናይ እንታይ እዩ ክፈልጥ ሲ እንታይ እንተገበርኩ እዩ እቲ ዝሓሸ? የቐንየለይ። Alright, ዶክተር ተኪ። I think እዛ መጨረሻ ዝተሓተተት ሕቶ ብጣዕሚ ብጣዕሚ ገዳሲት ሕቶ እያ። ፐርሰናል ሕቶ እንድያ። ሕጂ ከምቲ ንፈልጦ እዚ ቫይረስ እዚ ዝያዳ ንዘጥቅዖም ልዕሊ 60 ዓመት፣ ብሕልፊ ልዕሊ 80 ዓመት ዝኾኑ፣ ሽጋራ ዝሰተዩ ወይ ከዓኒ ሕዱር ዝኾነ ሕማም ዘለዎም ከምዚ ንስኻ ትብሎ ዘለኻ ናይ ሳምቡእ። ሕጂ ንሓር ንዓኻ ከም ግደፎ እሞ እዚ ኮቪድ-19 ንሓ ገዲፍካ ብኡ ብቀደሙ እውን እስኻ ከም ሕሙም ናይ ሳምቡእ ዘለዎ ኩሉ ሻዕ ፍሉ ከይሒዘካ ትጥንቀቕ ኢኻ። እንታይ ማለት ምክንያቱ ፍሉ ንሓ ሒዙካ፣ ኮመን ኮልድ ንሓ ሒዙካ ዝያዳ ካብቶም ካልእ ሰብ ግዜ ክወስደልካን ከሸግረካን ምትንፋስ ምሕፃር ከምፃልካ ስለ ዝኽእል ብእዋኑ እውን ካብ ቀደሙ ጥንቁቕ ኢኻ ክትኸውን ዘለካ። ሕጂ ኣብ ልዕሊ እዚ ተወሲኽዎ ዘሎ ንስኻ ትገብሮ ዘለካ መድሃኒት ዘድልየካ መድሃኒትካ ምውሳድ፣ ንሓር ኢንሄለር ትወስድ ኮንካ ወላ መድሃኒት ትወስድ ኮንካ ቀፃሊ መድሃኒትካ ምውሳድ፣ ኮምፕሊትሊ ኣይዞሌሽን፣ ደገ ዝበሃል ኣይትውፃእ፣ ኣብ ገዛኻ ኮፍ በል። ዝኾነ ምልክታት ንሓር ርኢኻ ረስኒ ድዩ ወይ ናይ ምትንፋስ ሕፃር ሂብካ ከዓኒ ብእዋኑ ደዊልካ ምስ ሓኪምካ ምዝራብ እዩ። እንታይ ቀፃሊ ኢድካ ምሕፃብ እዩ። በዚ ክልተ ዓንተይ ዝበልናዮ ኮይኑ ግን ንዓኻ ዝያዳ ትምልከተካ፣ ምክንያቱ ሕዱር ዝኾነ ሜዲካል ፕሮብለም ስለ ዘለካ ማለት እዩ። ምክንያቱ absolutely you are risk ስለ ዝኾንካ ማለት እዩ። እታ ብቀንዲ ቀንዲ ደገ ተዘይወፂኻ ኣብ ገዛኻ ኮፍ ተልካ ኤክስፖዠር የብልካን። ኤክስፖዠር ተዘይብልካ እዚ ኮቪድ-19 ኣይክሕዘካን። እዚ ሒዘካ ኮይኑ ንዓኻ ካብቲ ካልእ ሰብ ዝፈለየካ ነገር የለን ማለት እዩ። ክሕዘካ ዝኽእል ምስ ዝሓመመ ሰብ ኮሚኒኬት ወይ ደገ እንተወፂኻ ኣይዞሌት ተኾንካ ግን ክሕዘካ ስለ ዝኽእል ካብኣ ጥራይ ተጠንቀቕ፣ ካብ ገዛኻ ጥራይ ኮፍ በል። የቐንየለይ፣ ብጣዕሚ የመስግነካ ዶክተር፣ ብጣዕሚ የመስግን፣ የቐንየለይ። ምስጋና ነይርሃኒ ፕሊዝ። ገንዘብካ። ምስጋና ነይርሃኒ ፕሊዝ። ኣሕፅር ኣቢልኩም ግን ኣሕፅር ግዳ ነብላ ምንታን እሺ፣ ሕራይ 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 ግበሩ ግበሩ መታ ምስጋና እሞ ድሕሪኡ ናባይ እታ ማይክሮፎን ግዳ ሃቡኒ። ግበሩ እዞም ሓወት። ኦኬ፣ መጀመርያ ሽመይ ከላለኩም ኣሰፋው ገብረ ሚካኤል ይበሃል፣ ካብ ራችስተር ኒውዮርክ። እሱ ክቡራት ኣሕዋት ነዚ ተገዲስኩም ተመሓላልፉሉ ዘለኹም ናብ ህዝብናን ከምኡ እውን እቶም ሓኻይም ዓብዪ ምስጋና ክብረት ዝሰማዕኩም ክብለኩም ፈቱ። ቀፂለ እውን ከምዚ ሓልዮት ናይ ህዝብኩም ተገዳስነት ንሒዝኩም ግዜኹም ኣጥፊኹም ተብልዎ ዘለኹም ኣብ ካልእ ሕብረተሰብ ኣብ ካልእ ዓለም ዘሎ ሕብረተሰብና ወይ ናብ ኤርትራ ዝኸውን this is very ኮንስትራክቲቭ ዝኾነ ኣስተምህሮን to be aware of any situation ምዃኑ እዚ ኣስተምህሮ እዚ ምዃንኩም ብጣዕሚ ክብረት ይሃብኩም ክብለኩም እንደሊ። ክብረት ይሃበልና፣ የቐንየልና። ያ። ከምኡ እውን ናብ ዓድና ዝመሓላለፈሉ እቲ ብዙሕ ከም ዝመሰለ ኤዱኬሽን፣ ኮንስትራክቲቭ ዝኾነ ኤዱኬሽናል ትምህርቲ ወይ ኣብ ካልእ ክፍለ ዓለም ዘሎ ዝከኣል ዶ መስለኩ ወይ ከተመሓላልፍሉ ትኽእሉ ትኾንኩም ዓቢ ጠቓሚ ስለ ዝኾነ፣ በዚ ከተባብዓኩም እፈቱ። ሕራይ፣ የቐንየልና፣ የቐንየልና፣ እንዳመስገንና ኢና። እዚ ለበዋ ትህብዎ ዘለኹም ኩሉ ቅቡል እዩ። ነዚ ሎም መዓልቲ ዝተኻየደ ሕቶን መልስን ነቲ ፕሬዘንቴሽንን ንቐድሖ ኣለና። ስለዚ እቲ ዝተቐድሐ ብሶሻል ሚድያ ገርና ክንዝርግሖ ኢና። ብዛዕባ ናይ ዓድና ገለ ዝበልኩሞ ከዓ፣ መቸም፣ ከም ሃገራውያን ዓድና ኩሉ ግዜ ኣብ ልብና እንድዩ። ሓደ ነገር፣ እንታይ ዝበሃል ኣፕዴት ክህበኩም እንተ ደኣ ኣፍቂድኩምለይ፣ ብዙሕ ሕቶታት ይመጽእ እዩ። ዓድና ኸ ከመይ ኣሎ ኩነታት? እንተ ደኣ ኣትዩ ኸ ከመይ እዩ ክኸውን ገለ ዝብል ብዙሕ ሕቶታት ኣሎ። ኣብ ዓድና ጥራሕ ዘይኮነ ዋላ ኣብቲ ከባቢ። ካብ ዝሓለፈ ዝተፈላለየ ሰሙናት እዚ ዘይበሃል መጠንቀቕታታት ገለ ክወሃብ ቀንዩ። እቲ ዘድሊ ንሕክምና ንቴስትታት ምግባር ገለ ከማን ብዙሕ ምድላው ይግበረሉን ኣሎ። እቲ ብዛዕባ እቲ ናይ ቴስት ከዓ ከበስረኩም፣ እቲ ቴስቲንግ ካፓቢሊቲ ነቲ ዳያግኖስቲክ ቴስት ንምግባር፣ ንሱ ኣትዩ ጥራሕ ዘይኮነስ፣ ነቶም ኳራንቲን ዝተገብሩ ንሳቶም ከማን ቴስት ከም ዝገበሩ ክነግረኩም ይፈቱ። እዚ ግን እዚ ዘጋጢሙ ዘሎ እዚ ናይ ኮሮና ቫይረስ ሪሊ ፓንደሚክ ግን፣ ምዕባይ ናቱ እዚ ዘይበሃል እዩ። ስለዚ ንዝኾነ ሃገር እትረፍ ዶ፣ ንዓና ኣብቲ ከባቢ ኣብ ኤርትራ ድዩ ኢትዮጵያ ድዩ ሱዳን ድዩ ሶማል ገለሲ ዋላ ነዘን ምዕቡላት ሃገራት ከማን ኦቨርወልም ዝገብረን እዩ። ሕጂ on a pan African but also really on a global level ምስ ኣፍሪካን ዩኒየን ድዩ WHO ድዩ CDC እንዳተሓጋገዝካ ገለ ዝግበር ብዙሕ ነገራት ኣሎ። ናብዚ ናይ ኣኼባና ናይ ሎም መዓልቲ ክንምለስ፣ ኣብ ኮል ዳርጋ 1200 ኣለኹም። 900 ኣብ ቴሌፎን ክኸውን ከሎ እቲ ሓደ 300 ከዓ ኣብ ፌስቡክ እዩ። ብጣዕሚ ነመስግን። እዚ ከዓ ዘርኢ ዓቢ ተገዳስነትን ዓቢ ድልየትን፣ ናይ ኖሌጅ ከዓ ትራንስፈር ኣብ ኩልና ከም ዘሎ ዘረጋግጽ እዩ። እሞ ፍቓድኩም እንተ ደኣ ኮይኑ ንሕጂ ኣብዚኣ ክንዓጽዋ፣ ግን ሓንቲ ክንላበዋ ንደሊ። እዚ ኩነታት ንነብሮ ዘለና ፍሉይድ ስለ ዝኾነ፣ ብዙሕ ከየርሓቕና ኣብ ዝቐልጠፈ ግዜ ፎሎ ኣፕ ቴሌፎን ኮል ክንገብር ንላቦ ኣለና። እሞ በዚ እንዳመስገና ኢና። እወ፣ እሞ እዚ ዘይበሃል ፈተነ ንኩሉና፣ ንኩሉ ህዝቢ ስለ ወሪዱ ስለ ዘሎ፣ ግን ቅድሚ ሕጂ ብናይ ቻይና እንተዳሪኹሞ ዋላ ናይ በዓል ሳውዝ ኮሪያ ካብዚ ዝኸፍእ ኩነታት እዮም ነይሮም። ሰጊሮሞ ግን እቲ መስገሪኦም ከዓ እቲ በዓል ዶክተር ሃና ሰናይት ተኪአ ክብልዎ ዝፀንሑ እቲ ዝኣክል ምቅርራብ ምግባር፣ ቀንዲ ከዓ እቲ ሶሻል ኣይዞሌሽን እውን ከዓ እቲ ፊዚካል ዲስታንስ እሱ ቀዳማይ ኮይኑ፣ ካልኣይ ከዓ እቲ ዝኣክል ናይ የእዳው ምትሕፅፃብ፣ ዝኾነ እቲ ኤርያ ዲስኢንፌክት ምግባር፣ ብዝተኻእለ መጠን ከዓ ኣብ ገዛ ኮፍ ምባል። እዚአን ሲ ተን ቀንዲ ክልተ ሰለስተ ንበዓል ቻይና ናብ ንቡር ዝመለሶም እየን። ሳውዝ ኮሪያ ከዓ ከምኡ፣ ዓዲ ጥልያን ከምኡ ስለ ዘይገበሩ እዚ ኩሉ ሄድስ ኣፕ ዳተዋህቡ ከለዉ ትርእይዎም ኣለኹ ኣበይ ኣለዉ። ስለዚ ንሕና ከማን ኣብ ሰሜን ኣሜሪካ ድዩ ይኹን ዋላ ኣብ ዝኾነ ቦታ ዘለና እዘን ቀንዲ ነጥብታት እዚኣተን ንስኣን ሒዝና ተራ ናትና እንተ ደኣ ተጠቒምና፣ እዚ ኣብ ሳመር ገለሲ ሰላም ነገር ተወዲኡ መፍትሒ ተረኺብዎ ኣብ ንቡር ህይወትና ንክንምለስ ተስፋ ኣሎ። ጸሎትና ከዓ ንገብር በብወገንና። የቐንየልና። እንዳመስገና ኢና። ኣብ ዝመፅእ ዘሎ ግዜ ስጋዕ ንራኸብ። በዚ ንዓፅዎ ሎም መዓልቲ። Thank you, thank you, ዶክተር። Thank you. የቐንየልና ዶክተር መንግስት ባይሩ፣ ዶክተር ሃና ሃብቱ፣ ዶክተር ተኪኤ ተስፋይ፣ ዶክተር ሰናይት ኣብርሃም። ንሕቶታትኩም ኢሜይል ከፊትና ስለ ዘለና ncea.health@gmail.com ኢልኩም እንድሕር ልኢኹምልና ኣብቲ ዝመፅእ ብዛዕባ ጉዳይ እዚ ዝምልከት ምዝርራባትን መብርሂታትን ዝህቡና ናብኡ ንክምልሱልና እዞም ዝተጠቕሱ ዶክተራት ከነቕርቦ ኢና። ናይ ሎም መዓልቲ ምክትታልኩም ናብዚ ነመስግን። የቐንየልና።